ዝኸበርኩም ሰማዕትና፣ ናይ ሎሚ መካትዒ ኣርእስትና ቅድሚ ምንጋርና ገለ ትሕዝቶታት ናቱ ክነግረኩም። ንበዓል ናጽነት ንምምዕራግ ዝተፈላለዩ መሰናድኦታት እዩ ዝካየድ። ሓደ ካብኡ ድማ ብምምሕዳራት ከባቢታት ዝውደብን ዝካየድን ኮማዊ ዳሳት እዩ። ኣብዚ ዝሓለፈ ዓመታት ብሰንኪ ለብዒ ኮሮና ቫይረስ ክካየድ ኣይተኻእለን። ቅድሚኡ ግን ንንውሕ ዝበለ ዓመታት ብኮማዊ ዳሳት ተወዲቡ ንበዓል ናጽነት ዘንጸባርቕ ትሕዝቶታት ይቐርብ እዩ። በዓል ናጽነት ብዝተፈላለየ መደባት ድማ እዩ ዝካየድ። ኣብ ተሳተፍቲ ምስ እንርኢ ግን ዝበዝሑ ወለድን ዓበይትን እዮም ዝሳተፍዎ። ተሳትፎ መንእሰያት ድማ ከምቲ ክኾኖ ዝግብኦ ኣይኮነን። እንትርፎቶም ኣብ ስነ ጥበባዊ ጉዳያት ገለ ውድድራትን ኣብ ምስላም ነቲ ናይ ኮማዊ ዳሳት ዝበዓለሉ ኣዳራሻትን እንተዘይኮይኑ ብዙሕ ክሳተፉ ኣይትሪኦን። እዚ ናይ ሎሚ መካትዒ ኣርእስትና እዩ። ዝኸበርኩም ሰማዕትና፣ ትሑት ተሳትፎ መንእሰያት ኣብ ኮማዊ ዳሳት ጠንቁ እንታይ እዩ? ዘይተገዳስነት ወይ ሸለልትነት መንእሰያት ድዩ ወይስ ናይ ወለዲ ሸለልትነት ድዩ ወይስ ዘይተሳታፍነት ናይ ኮም እዩ መካትዒ ኣርእስትና። ብቁጽርታት ቴሌፎናትና 12 67 33፣ 12 77 49 እናደወልኩም ኣብዚ ርእስቲ እዚ ዘለኩም ሓሳብን ርእይቶን ክተካፍሉና ትኽእሉ ኢኹም። ደውሉ፣ ኣብ መስመር ኣለና። ሄሎ። ሄሎ፣ ደሓን ዶ ረፊድኩም? ከመይ ትቕንዩ? ከመይ ረፊድኩም ኣቶ ጉዕሽ? ደሓን መስገን፣ ደሓን ዶ ኣለኹም? ደሓን ኢና ግርም፣ ከመይ ቀኒኹም? ጽቡቕ፣ ጽቡቕ፣ መስገን ኣምላኽ። ጽቡቕ። ናይ ሎሚ መካትዒ ኣርእስትና ምስ ናይ በዓል ናጽነት ዝተተሓሓዘ እዩ። እሺ፣ ቀጽሉ ኣቶ ጉዕሽ። እወ፣ እዚ ናይ ብሓቂ ንሶም ክግደስሉ እንዲ ዝግብኦም፣ ከም ንኣሽቱ መጠን ንሶም ክሕጎስሉን ክሳተፍሉን እዩ ዝግባእ። ግን ኣብዚኣ እንታይ ኣሎ? ኣብቲ ቤት ትምህርቲ ይኹን ካብ ወለዲ ይኹን ጎስጓስ ስለ ዝወሓደ እዩ። እወ፣ ናይ ወለዲ እያ ሕጂ እታ ሽግር። ናይ ወለዲ ዋላ ኣብ ቤት ትምህርቲ እውን እቶም ዓበይቲ ክሳተፉ ዝግብኦም ንንኣሽቱ ዋላ ኩሎም ተሰምዖም ኣሰማ ኮይኑ መዓልቲ ናጽነት ደረጃ ርዝነቱን ክብረቱን ዝግብኦን ክምሃርዎ እዩ ዝግባእ። ብዝኾነ ግን ወለዲ ኸኣ ዝያዳ ዝያዳ መዓልቲ ናጽነት እንድዩ ሎሚ፣ ክትሕጎሱ ኣለኩም፣ ክትሳተፉ ኣለኩም ተባሂሉ ጎስጓስ ክግበረሎም እዩ ዝግባእ እምበር ናቶም ጉድለት ኣይኮነን። እወ። እቶም ኮም ከ ሕጂ ምምሕዳራት ከባቢ ምሽ ኣሎ፣ ኣብ ገሊኡ ብደረጃ ኮም ዝካየድ ስለ ደሎ፣ ካብ ወለዲ ሓደ ተባሂልካ ትጽዋዕ ኢኻ። ኣብ ገሊኡ ትጽዋዕ እሞ ወይ ሰብኣይ ይኸይድ ወይ ሰበይቲ ትኸይድ። ሕጂ እዚ ሊሚት ገይሮምልካ ኣለዉ ማለት እዩ። ሕጂ ነቶም መንእሰያት ኣየተባብዖምን፣ ንንኣሽቱ ንኽመጹስ ኣየተባብዑን። እወ። ናይ ኮም ጸገም ከይኮነን ዶ? እወ፣ ወለዶም እውን ሲ ብግቡእ ሰብኣዮም ሰበይቶም ክሳተፉሎም ክግደሱሎም ደቆም ከኣ ስምዒት ይሓድሮም። እንተ ደኣ ኣብ ወለዲ ሸለልትነት ሃልዩ ከማን ንገዛእ ርእሱ ትብልዮ ዘለኺ፣ እሱ እውን ሓደ ጉድለት እዩ። ስለዚ እቲ ጸገም ናይ ወለዲ እዩ፣ ናይ ኮምን ናይ መንእሰያትን ደይኮነ ናይ ወለዲ እያ ዘላ ናትኩም። ሕራይ፣ ነመስግነኩም ኣቶ ጉዕሽ፣ የቐንየልና። እሺ። ሄሎ፣ ድምፂ ሓፋሽ። ሬድዮ ድማ ደዊልካ ኣለኻ። ናይ ሬድዮ ድማ፣ ሶሪ። መን ክብል? ሳይሞን ዓንደ ብርሃን ካብ ዝባን ደብሪ፣ ኣባል 565 ማለት እዩ። ኣራይ ሳይሞን፣ መካትዒ ኣርእስትና ሰሚዕካ ኣለኻ? እወ፣ ሰሚዐ ኦኬ፣ ኣለኹ። ጽቡቅ፣ ቀጽል ሳይሞን። ኣራይ፣ ኣነ መጀመርያ እንታይ እየ ክብል ደልየ መሲልኪ? ማለት እቲ ኩሉ መንእሰይሲ ናጽነት እንታይ ከም መጸት፣ ማለት ክንደይ ዋጋ ከም ተኸፈላ፣ ብዙሕ እታ ዘይፈልጥ መንእሰይ የለን። እዋ። ሕጂ ኣብዚ ግን ኣብ ሓደ መጀመርያ ናይ ተሳትፎ ወለዲ ማራ ትሑት እዩ። ወለዲ ከሳትፉ ኣለዎም። እንደገና ከኣ ኣብ ነፍሲ ወከፍ ንቑጣታት ሲ ሃማማት ይኽፈት ኣሎ። ኣብ ምምሕዳራት ከባቢ? ኣብ ምምሕዳራት ከባቢ፣ እወ። እዋ። ሃማማት ሲ ብዙሕ እዩ፣ ብዙሕ ነገር እዩ ካብ ሃማማት ትመሃር። እዋ። ብዛዕባ ባህሊ፣ ያታ፣ ብሓፈሻ ኩሉ ነገር ሲ ናትካ ናይ መንነትካ ናይ ህዝቢ ኤርትራ ትፈልጥ ኢኻ ሃማማት። ኣነ ቀንዲስ ኣብ ንቑጣታት ሲ ሃማማት ክኽፈት ኣለዎ። ምኽንያቱ ኣብ ገለ ገለ ዓድታት ኣለዋ ሕጂ ንበለን ንበሉ ሕጂ ዋላ ከም ዝባን ዓድና ክመፀኪ የብና ዝባን ደብሪ ማለት እዩ። እዋ። ኣብ ዝባን ደብሪ ሲ መዓት ባህሊ እዩ ዘሎ። ያታ ኣሎ፣ ዘይተበርበረ ባህሊ ኣሎ። እዋ። መንእሰይ ኣሎ። እቲ መንእሰይ ግን እንታይ ይኸውን ኣሎ መሲልኪ? ከም ዝበልኩ ሃማማት ስለዘየለ። ማለት እዩ፣ ሃማማት ኣካይድ ስራሕ ጌርካስ ግድን ሲ ኣብ ንቑጣታት ክኸበድ ኣለዎ። እቲ መንእሰይ ክሳተፍ እንድሕር ኮይኑ፣ ወይ ከዓ ክናበብ እንድሕር ኮይኑ ናተይ ሓሳብ ማለት እዩ። ሕጂ ኣብ ናይ በዓል ናጽነት ኣብ ዝግበር ኮማዊ ዳሳት እንዲና ንብል ዘለና ሳይሞን? እወ። ሕጂ፣ ድሕር ርኢኻዮ ኮይንካ በብምሕዳር ከባቢ ምሽ ይካየድ እዩ። በዓል ናጽነት ምጽንባሉ 23 ጉንበት ወይ 22 ጉንበት ቅድሚኡ ዘሎ መዓልታት ይካየድ፣ ቅድሚ እታ ዕለት ዘላ። ዝበዝሑ እንድሕር ርኢኻዮም ሰብኡት፣ ኣንስቲ፣ ዓበይቲ ጥራሕ እዮም ዝሳተፍዎ። መንእሰያት ብብዝሒ ኣይሳተፍዎን እዮም። እቲ ሽግር ንዓኻ እንታይ ኮይኑ ይስምዓካ? ሓደ እንታይ ኣነ ሕጂ እቲ ሽግር እንታይ ኮይኑ ይስምዓኒ ስልኪ? ሓደ ኣብቲ ድኽመት ናይ ወለዲ ዝበልኩ ኣሎ እንዲ? እዋ። ንባዕሉ እቲ መንእሰይ ከዓ ጎስጓስ የድሊ። እዋ። ማለት እዩ፣ ንመሰላሲ ጎስጓሳት የድሊ። ግድን ኣብቲ እቲ ቅድሚ እቲ 21 ጉንበት ምእታው ቅድሚ ወይ ከዓ እቲ ኮማዊ ዳሳት ምስርሑ እቲ ናይ ግድን ጎስጓስ ምምሕዳራ ድግደረሲ ጎስጓሳት የድሊ። ምክንያቱ እቲ መንእሰይ እንድሕር ተተጎስጒሱ እንድሕር ተተቢሉ ግድን ኣብቲ ተግባር ከውዕሎ ይኽእል እዩ። ማለት ጎስጓሳት ኣገዳሲ እዩ ኣነ ባህቲ ሓሳብ ማለት እዩ። እወ፣ ሕጂ በምምሕዳራት ጎስጓስ የድልዮ ትብል ጸኒሕካ። ብምምሕዳራት ከባቢ ንባዕሉ ኣለዉ ምሽ ዶ? ሓደ ካብ ስድራ ይሳተፍ ተባሂልካ ትዕደም፣ ሰሚዐ ኣለኹ ኣነ። እወ። ሕጂ እንድሕር ሓደ ካብ ስድራ እንድሕር ተባሂልካ ትዕደም ኮይንካስ፣ ኣብ ስድራ ሓሙሽተ እንድሕር ኣለዉ፣ ኣቦን ኣደን ሓዊስካ ማለት እዩ። ወይ ኣቦ ክኸይድ እዩ፣ ወይ ኣደ ክትከይድ እያ። ሕጂ እዚ ኣሎ፣ ኣየሳትፎምን እዩ እቲ ኮምሲ፣ ንኽሳተፉስ ኣየተባብዕን እዩ ዘሎ እንዳበልና ከለና፣ ምምሕዳር ከዓ መሊሱ ከብል እንድሕር ከተባብዕ ኣለዎ ንብል ኣለና። ናስ ክልተ ተገራጫዊ ነገር ኣይከውንን ዶ? እኸውን እምበር፣ እዚ ከማነይ ክኸውን ዘይግብኦ ስራሕ እዩ፣ ኣነ ብናተይ ሓሳብ ከም ሳይሞን ማለት እዩ። እዚ ስራሕ ክኸውን ዘይግብኦ ሰባት እዩ። ምክንያቱ 21 ጉንበት ኮይኑ ኣብቲ ኮማዊ ዳሲ ዓብዪ ምስ ንእሽተይ ክሳተፍ ኣለዎ። ምክንያቱ ኣንተ ከማ እቲ ዓብዪ ሲ እቲ ታሪኽ ክፈልጦ እዩ። እቲ ንእሽተይ ታሪኽ ክፈልጦ ኣለዎ። ነቲ ያታዊ ዝግበሮ እቲ ባህሊ ወይ ነቲ ኮማዊ ዳሳሲ ሰብ ክፈልጦ ኣለዎ። እቲ ንእሽተይ ክመሃር ኣለዎ። ማለት እቲ ዓብዪ ታሪኽ ጥራይ ከውርድ ዝኽእል እምበር ባዕሉ ኣይኮነን ነቲ ህሞት ክውዕሎ ዘለዎ። እንታይ ደኣ ነቲ ንእሽተይ ወለዶ ነቲ ታሪኽ ከፍልጦ ኣለዎ። ከምዚ ማለት እስኻ ሲ እቲ ኣያታትካ ወይ ካቦታትካ ዝገብሮ ነገር ዘለዉ እቲ ኮማዊ ዳሲ ግድን ንዖም ዲኻ ክሰርሕ ትኽእል። ሕጂ እቶም ወለዲ ናይ በይኖም ወይ ከዓ ከምዚ ሓደ ካብ ገዛ ስድራ ዘይኮነሲ ዓብዪ ምስ ንእሽተይ ክሳተፍ ኣለዎ። እቲ ንእሽተይ ከዓ ካብኣቶም ካብቶም ዓበይቲ ከዓ ክመሃር ኣለዎ። ኦኬ። ዝኾነ ሓሳባት ክቐስም ይኽእል እዩ። ካብቶም ዓበይቲ ሲ ክወርስ ትኽእል እዩ። ማለት እዩ፣ ህዝቢ ኤርትራ ተወራራሲ ታሪኽ ሲ ተወራራሲ ዓብዪ ካብ ንእሽተይ እዩ ዝወርስ ማለት እዩ። ሕጂ ኣነ ኣብ ከምዚ ነድህብ ይብል ናተይ ሓሳብ ማለት እዩ። ሕራይ፣ ነመስግነካ ሳይሞን፣ የቐንየልና። ሄሎ። እስማዒል፣ ከመይ ሓዲርኪ? ጽቡቕ፣ ከመይ ትሓድር? ሓንደ ቀኒ ዕቑባይ ወዲ ጽቡቕ። ኣስመራ። ዕቑባይ፣ ከመይ ቀኒኻ? ሰላም ዲኹሉ? ጽቡቕ፣ ኣምላኽ ይመስገን። እስከ እታ ኣርእስቲ ቁሩብ ዝግም ኣብል። ሕራይ፣ እወ፣ እዚ ናይ ኣበዓዕላ በዓል ናጽነት ዝምልከት እንድዩ፣ ኣብ ኮማዊ ዳሳት ዘሎ ትሑት ተሳትፎ መንእሰያት እዩ ዝረአ። ሕጂ ኣብ ኮማዊ ዳሳት ዝረአ ትሑት ተሳትፎ ናይ መንእሰያት ጉድለት ናይ ምንታይ እዩ ወይ ጠንቂ እንታይ እዩ? ኮም ስለ ዘየሳትፎም ድዩ? ሽለልትነት ናይ መንእሰያት ድዩ? ወላስ ናይ ወለዲ ጉድለት እዩ? ካብዚኦም ሰለስተ እዮም ሕጂ። ኦኬ። እዚኣ ጽብቕቲ ኣርእስቲ እንድያ። እቲ መንእሰይ ዘይሳትፈሉ ምኽንያት እቲ ጠንቂ እንታይ እዩ? እወ። ናይቲ ምምሕዳር፣ ናይቶም ምምሕዳራት፣ ናይቶም ወደብቲ ናይቲ እወ፣ ናይቲ ኮም ጸገም እዩ። ናቶም ጸገም እዩ። ከምዛ ቅድም ኣቢልኪ ብሉይ ትጽዋዕ ሓደ ሰብ እንድሕር ዝገብረላ ኾንካ እታ ጻውዒት እወ። እቲ ዝጽዋዕ ዘሎ ወላዲ ሓሙሽተ ሽዱሽተ መንእሰያት ህልዎ ንኣብነት፣ ጥራይ ደቁ። እወ። ሓደ ሰብ ተጸዊዑ ኣብታ ጽምብል ከርክብ ከም ዘለዎ ከኣ እዩ ተነጊሩ ዘሎ። ነጊሩ ደቁ ነፍሲ ወከፍ ኤርትራዊ ኣብ ዝግበር ጽምብል በዓላት ናጽነት ንርዝነትን ሃገራውነትን ዝኸበሩ ዑቕባይ፣ ኣብ ሓደ ደው ክትብል ትንቀሳቐስ ኣለኻ መስለኒ፣ ንፋስ በርቲዕካ። እወ፣ ንፋስ ኣሎ፣ ንፋስ። እወ፣ ኦኬ፣ ሕጂ ጽቡቕ ኣሎ። ኦኬ፣ ቀጽል። እወ፣ ደቁ ብጉዳይ ሃገራውነት፣ ብኩሉ ነገር ብሱላት ኮይኖም ክፈልጡ ኣብቲ ጽምብል ክውዕሉ ዘይደሊ ወላዲ የለን። እወ። ኮይኑ ግን፣ እቲ ሊሚት ናምበር ስለ ዝገብሩሉ፣ ደቆም ገዲፎም ኣብቲ ዳስ ክሳተፉ እናደለዩ ደቆም ብሰንኪ እቲ ውደባ ናይቲ ማሕበር ናይቲ ምምሕዳራት እዮም እቶም መንእሰያት ክሳተፉ ዘይደልዩ እምበር፣ ካልእ ኣይኮኑን። ንሳቶም ናይታ ሃገር ታሪኽን ናይቲ ርዝነት ናይቲ በዓልን ክሳተፉ ነፍሲ ወከፍ ኤርትራዊ መንእሰይ ይደሊ፣ ግን እታ ምኽንያት ፍልጥቲ ኣብ ናይ ምምሕዳራት ፀገም እያ፣ እቲ ውዳበ እያ። እወ። ሕጂ ንኣብነት እንታይ መሲልካ ዑቕባይ፣ ኣብ ገሊኡ ኸኣ ትርኢ፣ ኣብ ዝበዝሐ ስድራ ቤታት ማለት እዩ፣ ወላ ንኣሽቱ ምሳኺ ክኸይድ ኢሎም ምስ ኣዲኦም ንዝበኽዩ ቆልዑት ከማን ሓዝዮ ምሳኺ ይጽናሕ ኢለን ምስ ደቀን ገዲፈንኦም ክኸዳ ኢኻ ትርእየን፣ ወይ ምስ ገለ ተሓዝቲ ሰባት ጎረባብቲ ገዲፈንኦም ክኸዳ። ነቶም ንኣሽቱ እውን ኣይትማልኦምን ኢኻ። ሕጂ ካብ ብንእሽትኻ ከኣ ክሰርጽ ኣለዎ። ክትከይድ ተኾይንካ፣ መንእሰይ ኮይንካ ክትከይድ ተኾይንካስ፣ ካብ ብንኣሽቱኻ ሒዝካ ዝኸይድ ሰብ እውን ትደሊ። ወለድኻ እውን ኣይብሉኻን። ወይ እውን ኣብኡ ከም ገለ መንእሰያት ክኣትዉ እንድሕር ርኢኻ፣ እዚ ኸ ወዲ ክስቶ እንታይ ክገብር መጺኡ እውን ትበሃል ኢኻ። ሕጂ ከምኡ እቲ መንእሰይ ተሰኪፉ እውን ደብሎ ኣሎ። ሕጂ ናይ ወለዲ ኸኣ ሽግር ኣሎ። ሓንሳብ ከኣ ትርኢ ናይ ከምኡ ጥራሕ ኢልካ ክተላግበሉ እውን ኣይትኽእልን ኢኻ። እቲ ወላዲ እኮ ዋላ ከምቲ ክትብልዮ ዝጸናሕኪ ዋላ እንዳበኸዩ ክኸዱ ንዝደለዩ ደቆም ገዲፍዎም ዝኸይድ ዘሎ ምኽንያት እኮ ገደብ ናምበር ስለ ዝተገብሮ እዩ። ሓደ ወይ ክልተ። እቶም ስድራ ቤት እውን እኮ እቶም ኣቦን ኣደን ሓዲኦም ክመጽሉ ዘገድዶም ኣጋጣሚታት ኣሎ። ሓደ ካብ ወላዲ ተጸዋዒ እንድሕር ዳ ተባሂሉ ከመይ ገይሮም ደቆም ክሕውሱ? ስለዚ እቲ ኮም ሓደ ሓደ ኣባላት ካብቶም ዓበይቲ ጥራይ ኣምሕብር ኣቢሉ ያኒ እቲ ምምሕዳር ከምኡ እዩ ክገብር ስለ ዝደለየ እምበር፣ ኣነ በቃ ዜርካ ዜርካስ ናይ ምምሕዳራት፣ ናይ ኣወዳድባ ናይቲ ምምሕዳራት ጉድለት ናቱ ጥራይ እዩ ዝብል። ኦኬ፣ ሕራይ፣ ነመስግነካ ዑቕባይ፣ የቐንየልና። መርሓባ። ሕራይ፣ እሺ፣ ነመስግነካ። ሄሎ። ሄሎ። ሰላም። ሰላም ዓለይኩም፣ ሓዲርኪ? ጽቡቕ፣ ከመይ ትሓርፍዲ? ጽቡቕ። መን ክብል? ገነት። ገነት፣ ካበይ ትድውሊ ኣለኺ? ካብ ኣስመራ። ሕራይ ገነት፣ ቀጽሊ። መካትዕ ርስትና ሰሚዕኪ ኣለኺ ምሽ? ሰሚዐያ እንዴ። ኦኬ፣ ቀጽሊ ገነት። እዚ ሓውና ሕጂ ቅድሚት ክዛረባ ዝጸንሐ፣ እዋ። ናይ ምምሕዳር እንዲ ክብላ ጸኒሑ፣ ናይ ምምሕዳር ክኸውን ኣይክእልን እዩ። ቀንዲ ናይ ኣዴታት እዩ። ናይ ኣዴታት ጥራሕ ኣይንበሎን፣ ወለዲ ኢልና ብሓባር ንገራ። እዋ፣ ወለዲ ኢልና ንደሓን። ሕራይ። ሰብኣይ እኳ ብዙሕ ኣይትእትውዮ፣ ዝበዝሐ ደቂ ኣንስትዮ፣ ኣነ ጓል ኣንስተይቲ እንዴ። ኦኬ። ኣብ ኣዴታት እዩ፣ ኣደ እያ ኩሉ ተማእዝን። ምኽንያቱ ኣደ ሽፎን ጻሕ እንድሕሪ ቀይራ ክትከይድ ኮይና፣ ኣብቂዓ እያ። ምኽንያቱ እቲ ሰብኣይ ሲ ኩሉ ግዜ ሰበይቲ እያ ኣብ ገዛ፣ ነቲ ገዛ ተማእዝኖ፣ ሰብኣይ ከዓ ርእሲ ገዛ ማለት እዩ። ሕጂ ናይ ኣዴታት እዩ። እሳተን ኣብ ሽፎን ምቕያር ደኣ እየን ዘለዋ እምበር ኣብ ደቀን ሒዝካ ምኻድ የላን። ንምንታይ እቲ ሓቂ ንሓብኦ? ምኽንያቱ ሲ እቲ ሓቂ እሳ እያ። ንምምሕዳር ከማን ኣደ ከተስምዕ ትኽእል እያ። ኣብ ዝኾነ ኣኼባ ደቅና ከጠፍኡና እዮም እየ። ንሕና ደቅና ሒዝና ክንከይድ ኢና እንድሕር ክትብሉ ኳንኪ ደሓን ከል ግደፈ። በዓል ናጽነት ከዓኒ ክስቶን ክስቶን ኣይበሃልን እዩ። እንድሕር እዞም ብዛዕባ ናይ ተጸዊዖም ዝኸዱ ኮይኖም ብበዝሕ ሲ ኮማዊ ዳስ እዩ ዝገብር። ኣብ ኮማዊ ዳስ ሰብ ኣይቁጸርን እዩ። ኦኬ። ዝኾነ እዩ ዝጽዋዕ። እተን ኣዴታት ግን እንታይ ሽፎን ተኸዲንና ንኸይድ፣ እንታይ ተቆኒንና ገነት፣ ካልኣይቲ ንኸይድ? ቴሌፎን ኣላትና እሞ ሜቢ ምስ ናትካ ሓሳብ ዝጻረር እንተኾይኑ ክነእትዎ። ሄሎ። ኣነ ክውድእ እሞ ክዓጽወኪ እንዴ? ሕራይ፣ ያሬታ፣ ሕራይ፣ ቀጽሊ፣ ወዲኢ። እወ፣ ሕጂ ሲ ኣነ ናተይ ሓጻር እሳ እያ። ምኽንያቱ ኣደ እያ ተማእዝን። ኣደ እንድሕሪ ውላዳ ንርእዮም ኣለና፣ መሳኺኖት ቆልዑት ፈቐዳ መገዲ እንተኣሽሙ የለውን፣ ንፉዓት የለውን ማለት ኣይኮነን። ባዕለ ንስኽን ንፉዓት እኒኽን። ግን ተን ኣዴታት ኣብ ነፍሰን ጥራሕ እየን ዘለዋ እምበር ኣብ ደቀን የለዋን እየን። ኣደ እያ እታ ቀንዲ ነቲ ገዛ ከተማእዝን ትኽእል፣ ንውላዳ ከተማእዝን። ኣቦ ኣምስዩ እንድሕሪ መጺኡ ቆልዓ እንታይ ትብሎ ኣላ ኣደ ኣብዚ ግዜ እዚ? ወደይ ኣይትህረመለይ፣ ሕጂ እያ ወጺኣ፣ ሕጂ እያ ከይዳ። ሕጂ ኩሉ ግዜ ሲ እታ ኣደ እያ። ክትከይድ ከላ ከዓኒ ዋላ ናብቲ ኮማዊ እንድሕሪ ኣኼባ ክግበር ከሎ ከዓ እተን ኣብኡ ዝሰርሓ ደቅና ሒዝና ክንመጽእ ኢና ኢለን ክዛረባ ክኽእላ ኣለወን። ሕቶ ከየቕረብካ ስእልካ ኮማዊ እዚ ገይሩ ክትብሎ ኣይትኽእልን ኢኻ። ሕጂ እሳ እያ እታ ቀንዲ መዓረይ። ናይ ኣዴታት እየን፣ ኣዴታት ሽፎን ገዲፈን ኣብ ደቀን ገጸን ክምለሳ ክጽዕራ ኣለወን። ቴንኪው እዛ ጓለይ። ሕራይ፣ ነመስግነኪ ገነት፣ የቐንየልና። ሄሎ። ሄሎ። ሃሎ። ሰላም። ሬድዮ ድማ፣ ሃሎ። ሬድዮ ድማ ደዊልካ ኣለኻ፣ ሰምዓካ ኣለኹ። ኣራይ፣ ከመይ ሓዲርኩም? ጽቡቕ፣ ከመይ ተርፍድ መን ክብል? ተወልደ መድህን እየ ዝበሃል፣ ካብዚ ኩባንያ ህንጻ ባድመ። ሕራይ፣ ተወልደ መድህን። ቀጽል። ኣራይ። ኣራይ፣ ሕጂ እዚ ትብልዎ ዘለኹም ዶ ርእይቶ ክንህብ? እወ፣ ይከኣል እዩ፣ ቀጽል። እወ፣ ጽቡቕ። ሕጂ ኣነ እንታይ እየ ድብል፣ ምናልባሽ እቶም ኣብቲ ኮማዊ እውን ናይ ምሕዳር ናይ ገለስ ክብሎ ኣይክእልን እየ። ምኽንያቱ ሲ እቲ ናጽነት ናይ ሓባር ይመስለኒ፣ ንእሽተይ ኣይብልኒ፣ ናይ ዓቢ ኣይኮነን። እወ። ንኣብነት ኣብ ዓድና ኣብዚ ዓዲ ፈለስቲ ሲ እወ። ዳሳት ምስ ተሰርሐ ብሓባር እዩ ኩሉ ተጋቢኡ እኽለ ማይ ጌርካ እወ። ጽቡቕ እዩ ዝጽንበል ማለት እዩ። ሕጂ ሲ ሓፈሻዊ እዚ ሲ ናይ ሓደ ንሓደ ዘይኮነስ እወ። ኣብቲ ኣወዳድባ ደኣ ክኸውን ከሎ እምበር ከመይ ገይሩ እሞ ካብ ስድራ ቤት ሲ እወ። ካብ ስድራ ሓሙሽተ ሰብ ተልዮም መንእሰያት ንኣብነት ከመይ ገይሩ ሓደ ወይ ክልተ ኸይድ ወይ ከዓ ካብ ሰብኣይን ሰበይትን ሓደን ሲ ሓደ ኸይድ እንተ ደኣ ኮይኑስ ኣነ ጽቡቕ ኮይኑ ይስምዓኒ። ሓፈሻዊ እዩ ፈላለስ ኣይግብኦን እዩ ዝብል ርእይቶ ኣለና። ሕራይ ተወልደ መድህን፣ ኣብ ዓድና ኢልካና ጸኒሕካ ከመይ ትኸዱ? ማለትሲ ኣቦን ኣደን ጥራሕ ድዩ ዝኸይድ ዋላ እቲ ኩሉ ሰብ እዩ ዝሳተፍ ኣብኡ? ንሕና ሓፈሻዊ፣ ምኽንያቱ ዳሳት ዝስራሕ ብሓባር እዩ። ኩሉ እኽለ ማይ ይዋጻእ፣ እወ። ሕሩድ ይግበር፣ ኩሉ ፌስታ እቲ ንዕኡ ዘጸምብል ነገራት ከኣ እወ። ይካየድ ማለት እዩ። እወ። ኣባናስ ከምዚ ፍልልያትሲ ኣይንፈልጦ ኢና፣ ንሕና ኣብ ዓዲ ፈለስቲ ኢና ማለት እዩ። እወ። ካብ 15 ክሳብ 30 ዘለዉ ዕድሚኦም መንእሰያት ትርኢ ትኸውን ኣብኡ ብብዝሒ ክሳተፉ ትርኢ ዶ? እወ፣ ብሓፈሽኡ ዋላ ወዲ 15 ይኹን እወ። ዳሳት ተሰሪሑ ልክዕ ከም መርዓ ማለት እዩ። ኩሉ ነገሩ እወ። ንዕኡ ዘጸምብል ግጥምታት ዝመስል ገለ ኩሉ ነገሩ ኮታሲ ብኸምኡ እዩ ዝበዓል። ኣባና ፍልልይ የብሉን። በብዓዱ ደኣ ዝፈላለ ተኾይኑ እምበር። እወ። ስለዚ ከምዚ ይኸውን ዝግብኦ እምበር ከመይ ገይሩ እሞ ፍልልይ ናይ ሓባር እዩ። እወ። ወላድን ውሉድን ከዓ ስለ ዘይናጻጸልሲ እወ። ከምዚ ተኾነ ይሓይሽ ይብል ኣነ ናተይ ርእይቶ። ኣራይ፣ ነመስግነካ ተወልደ መድህን፣ የቐንየልና። ኣረ። ሄሎ። ሃሎ ኣስማይት። ሰላም። ከመይ ኣርፊድኪ? ወዲ ባሻይ እየ ካብ ዓዲ ኣርሱሉስ። ወዲ ባሻይ ከመይ ቀኒኻ? መስገን ኣምላኽ። እሺ፣ ንመካት ኣርእስትና ናይ ሎም ሰሚዕካ ኣለኻ? እወ፣ ተረዲኣትኒ ኣላ። ኦኬ፣ ጽቡቕ፣ ቀጽል ወዲ ባሻይ። ሕጂ እቲ በብኸባቢ ይፈላለ እንድዩ ዝኸውን፣ በቲ ከባቢ እወ። ኣነ ዝነብረሉ ከባቢ እንድሕር ደኣ ክግምግም ኮይነ ግን እወ። ኣብቲ መጀመርያ ዝነበረሉ ዓመታት ክሳብ እዚ ቅድሚ ሽዱሽተ ሸውዓተ፣ ቅድሚ 8 ዓመታት ገለ ከባቢ እወ። ዳርጋ መብዛሕትኡ መንእሰያት እዩ ዝሳተፍ ነይሩ። እወ፣ ኣበይ ምምሕዳር ከባቢ ይኸውን? ኣበይ ይኸውን ምምሕዳር ከባቢ? ምምሕዳር ከባቢ ዓዲ ንዞባ በሪኽ እዩ ዝበሃል እዚ ከባቢና። እወ። ዋላ ጽልዋታት ነይርወን እተን ዓድታት፣ ካብታ ሓንቲ ዓዲ ካብታ ሓንቲ ዓዲ ንሳተፍ ነይርና ኢና፣ ብዕድመ ብገለ ትኸይድ እንዲኻ። እወ። ግን መብዛሕትኡ ናይ መንእሰያት ተሳትፎ ነይርዎ እዩ። እቲ ብዓብዩ እቶም ወላዲ እንዳሃለዎ ከሎ፣ ብፍላይ ኣብ ደቂ ተባዕትዮ መንእሰያት ግን ተሳትፎ ነይርዎ እዩ። እወ። እዚ ኸኣ እንታይ እዩ? እቲ እንዳተረፎ ዝኸይድ ዘሎ ግን ኣነ ዝብሎ ክገልጾ ዝኽእል፣ እቲ ስራሕ ዘይምህላው፣ ምስ ዝህሉ ኩነታት ናይዚ ሃገር፣ እቲ ገንዘብ ስለ ዘየለ፣ እቲ ቅድም ገንዘብ ባዕሎም እቶም መንእሰያት እያ፣ ካብ መንእሰያት ኢና ነውፅኦ ነርና እቲ ገንዘብ፣ ንዓትካ ሃባ ትብሎ ኣይስከፉን እዮም፣ እመፁ ነይሮም። ኣብዚ እዋን እዚ ግን ምስ ህሉው ኩነታት፣ ምስ ኣጋጢምና ዘሎ ኩነታት፣ ኣብቲ ብዙሕ ናብቲ ኣብ ስራሕ ስለ ዘየለ፣ እወ። ይርሕቕ ኣሎ እቲ መንእሰይ። ምኽንያቱ እንታይ ሒዝና ክንከይድ ኢና? ስክፍታ ኣሎ እምበሪ፣ ካብ ነቲ ጉዳይ ሸለል ኢልዎ፣ ነቲ መዓልቲ ረሲዕዎ ወይ ስለ ዘይምልከቶ ኣይኮነን። ይምልከቶ እዩ፣ ይርድኦ እዩ። ግን እንታይ ኢኮኖሚ፣ ብሓጺሩ እቲ ኢኮኖሚ እዩ ከምኡ ዝገብሮ ዘሎ። ትሕዞ ሒዝካ ትኸይድ ዲኻ ናብ ኮማዊ ዳሳት ዝካየደሉ? እቲ ኦረዲ እቲ ዝብላዕ ዝስተ ዝበሃል ብኮም ደረጃ በቲ ምምሕዳር ከባቢ ይዋጻእ እዩ። ኦፍ ኮርስ፣ እወ፣ እዚኣ ግን እወ፣ እወ። ንሽዕኡ መዓልቲ ሒዝካ ትኸይድ ዲኻ? ኣነ ኣብ ዝበዝሐ ከምኡ ኣይዕዘብን። ላ፣ ላ፣ ሽዑ ዘይኮንካ ሒዝካ ትኸይድሲ እንዳ ጥምቀት ገለ እኮ ኣይኮነን። እዚ እኮ ውራይ እንጂ፣ ግን እንታይ ኢኻ ትገብር? ኣቐዲምካ ቅድሚ ክልተ ቀን፣ ቅድሚ ገለ እዋናት ካብቶም መንእሰያት ኢኻ ዝያዳ እቲ ገንዘብ ትረኽቦ። ምኽንያቱ ገንዘብ ሃባ ከይትጠፍእ ኢኻ እስኻ። ገንዘብ ምሃባ ዘለዎም ገንዘብ በቃ ኣብ ዓበይቲ እውን ኣየብጽሑኻን። በቲ ማይ እንጌራ ካብ ገዛ ካብ ስድራ ቤት እዩ ዝካየድ። እቲ ንሕሩድ ዝኸውን ንኻልእ ንኻልእ ግን ካብ መንእሰያት ኢኻ ተምጽኦ። ምኽንያቱ ኣውጺኦም እዮም ዝህቡኻ። ምኽንያቱ ቦሽቦሽ እዩ ነይሩ። ሕጂ ግን እቲ ኣብ ኮሚታት ዘይምህላው እንታይ ይኸውን ኣለዉ? ይርሕቑ ኣለዉ። ሓደ። ካልእ እቲ ብመሰረቱ እቲ ውዳበ ናይ እቲ ኣቐዲሙ እቲ መጀመርያ መበል ካልኣይ ድሕሪ ጉዕሽ ኣስፍሃ ዝደወለ ኣምጺዋ ነይሩ እቲ ሓሳብ። ምኽንያቱ ከምቲ ሓሳብ ናይ ልበይ ደላ ማለት ምኽንያቱ ታሕቲ ወሪዶም ክሰርሕሉ ክኽእሉ ኣለዎም ኢሉና ነይሩ። ምኽንያቱ እወ፣ እቲ ሃማማተ ሎሚስ እዩ ክትብሎ ትኽእል ኢኻ ኣብዚ እዋን እዚ። እቲ ቅድም ኣቦ መንበር ነይርዎም፣ ኣቦ መንበር መንእሰይ ነይርዎም፣ ናይ ሃማተ ነይርዎም፣ ሰንበት ድዩ ኣብ ክልተ ቅነ ድዩ ይእከቡ፣ ኩሉ የዋፅኡ ነይሮም፣ ሓላፍነት ይስከሙ ነይሮም። ኣብ ናይ ዓዲ ማለት እየ፣ ብናይ ሃገር ኣይንኸይድ። ኣብ ናይ ዓዲ ግን ውድብ ነይሩ፣ እቲ መንእሰይ ድላይካ ንኽትብሎ፣ ከምዚ ኣሎ፣ ከምዚ ኣሎ፣ ከምዚ ኣሎ፣ ከምዚ ኣሎ ንኽትብሎ ብቐረባ ትረኽቦ ነይርካ። ምኽንያቱ ውድብ ስለ ዝነበረ። እዚ ውዳበ እዚ ግን ተበቲኹ የለን። ምናልባት ኣብ ላዕሊ ክህሉ ይኽእል፣ ኣብ ዜና ገለ ክትሰምዖ ትኽእል ኢኻ። ኣቦ መንበር ሃማተ ናይ ዞባ ናይ ገለ ክትብሎ፣ ኣብ ዓዲ ግን መሰረት የለን። እዚ ዘይምህላው ከዓኒ ሓደ የርሕቖም ኣሎ ማለት እዩ። እቲ ቅደም ናይ መንእሰያት ኣኼባ ስለ ዘለና ኢልካ ነቶም መንእሰይ ትልክዎም እሞ ጉዳይ እዚ 24 ሰንበት ኩሉ ግዜ ዓለም ንዳሕራይ፣ ኣራ ንበዓል ምዕራይ፣ ኩሉ ግዜ እቲ መንእሰይ እዩ ዝስከሞ። እዚ ስለ ዘሎ ዳስ ከተምፂኹም፣ ዕለት ከምዚኣ ዳስ ክንሰርሓ ኢና፣ ከምዚኣ፣ ከምዚኣ ስለ ትብሎም፣ ኩሉ እቲ ሓላፍነት ተሰኪሞሞ ይመፁ ነይሮም። ሕጂ ግን እቲ ጥርናፈ ስለ ዘየለ፣ የለን፣ እቲ ዝብለኪ ዘሎ፣ እቲ ተወሳኺ ከዓኒ እቲ ናይ ኢኮኖሚ ፀገም ስለ ዘሎ ከዓኒ ሕጂ ስክፍታ ኣሎ። ምኽንያቱ፣ እንታይ ኣቦ ጥራይ ይኺድ ወይ ኣደ ይኺድ ጥራሕ እምበር፣ እስኻ ሓደ ካብ ስድራ ቤት ዝበሃል ክህሉ ይኽእል እዩ ኣብ ካልእ ከባቢ። ኣብዚ ንሕና ከባቢ ንነብረሉ ግን ኩሉ ሰብ ይሳተፍ እዩ ዝበሃል፣ ግን ስክፍታ ኣሎ። ምኽንያቱ እቲ ዝግበር ሽሻይ እኽለ ማይ ሙሉእ ስለ ዘይኮነ፣ እንታይ እንዳኸስቶ ከምዚ ዝመፅኦም ብስድርኦም ኣሎ፣ እቲ ናይ ሕብረተሰብ ስክፍታታት ኣሎ። ሕጂ መብዛሕትኡ እንታይ ገዝኡ ይውዕል እንዳደለዮ ከሎ እቲ ስስታፍን ኣብቲ ዘፍዘፍን ናይ ናፅነት እንዳደለዮ ከሎ እንታይ ክኸውን ኣሎ? ኦይ፣ እንታይ ኣቦይ ጥራይ ይኺድ፣ እንታይ ኣደ ወይ ከዓ ኣደይ ጥራይ ትኸይድ፣ ኣኹስቶ ጥራይ ይኺድ፣ ባዕሉ ባዕሉ ዝገብሮ ደለዮ እምበር፣ ምልእ ድብል እንተዝኸውን፣ ሽሻይ ዝምልእ ነይሩ እንተዝኸውን እኮ፣ ኩሉ ሰብ ካብ ኣብ ገዝኡ ዝውዕል ኣብኡ ኮይኑ እስክትሽን ክብል ምወዓለ ነይሩ። ስለዚ እዛ ጉዳይ እዚ እንዳረሓቐ፣ እንዳረሓቐ፣ እንዳረሓቐ ኣብ ዓበይቲ ሰባት ይኸውን ኣሎ። ሰሪሖም ይስእኑ ኣለዉ። ምኽንያቱ መንእሰያት ርሑቕ ስለ ዘለዉ። መርሓዮም ኣነ ከለኹ ግን ሓደ ከም ድላይ ክብለ ዘይገማጠሉ ዘለዉ እቲ ውዳብ የለን። እዚ እየን እንተን ኣፈሊጦ። ኣረ፣ ነመስግነካ ወዲ ባሻይ፣ የቐንየልና። መርሓባ። ቻው። ፈነወ ሬድዮ ድማ መደብ ክትዕ ኑማ ኣብ ምክትታል ኢኹም ትርከቡ። ዝኸበርኩምን ዝኸበርክን ሰማዕትና፣ ናይ ሎሚ መካትዒ ኣርእስትና ክደግመልኩም። ትሑት ተሳትፎ መንእሰያት ኣብ ኮማዊ ዳሳት ንበዓል ናጽነት ንምንጽብራቕን ንምብዓልን ዝግበር ማለት እዩ። እንታይ እዩ ጠንቁ ንብል ኣለና። ኮም ስለ ዘየሳትፎም ድዩ፣ ወላ ሸለልትነት ናይ መንእሰያት ድዩ፣ ወላስ ናይ ወለዲ ጉድለት እዩ ዝብል ዘሎ፣ ብቁጽርታት ቴሌፎናትና 126733 ከምኡ እውን 127749 እናደወልኩም ኣብዚ ርእስቲ ዘለኩም ሓሳብን ርእይቶን ክተካፍሉና ትኽእሉ ኢኹም። ደውሉ፣ ኣብ መስመር ኣለና። ሄሎ። ሄሎ። መርሓ፣ ኣስናይ፣ ከመይ ኣርፊድ? ጽቡቕ፣ ሳሙኤል መንግስተኣብ። ደሓን ዶ? ከመይ ቀኒኻ? መስገን፣ መስገን። እሺ። ጽቡቕ ኣርእስቲ ልዒልኩም። ካብ ናጽነት ዝዓቢ ስለ ዘሎ፣ ብዛዕባ ናጽነት ምልዓልኩም ከመስግነኩም ይደሊ። የቐንየልና። ሕጂ ኣብቲ ኮማዊ ደሳት ኣብ ናይ በዓል ናጽነት ናይ ተሳትፎ መንእሰያት ከመይ ኣሎ ዝዓይነት እዩ እቲ ሕቶ? እወ፣ ሕጂ ኖ፣ ከመይ ኣሎ ደይኮነሲ፣ እቲ ትሑት ተሳትፎኦምሲ እንታይ እዩ ጠንቁ? ኮም ስለ ዘየሳትፎም ድዩ፣ ወላ ሸለልትነት ናይቶም መንእሰያት ስለ ዘሎ ድዩ፣ ወላስ ናይ ወለዲ ጉድለት እዩ? ንዓናይ ድዩ ምባል ንውላድካ ማለት እዩ፣ ስለ ዘይተሳትፎ። እወ፣ ሕጂ እንታይ ክብለኪ ደልየ መሲልኪ፣ በብቦትኡ፣ በብዞብኡ ገለ መለ ክፈላለ ይኽእል እዩ። ንኣብነት ሕጂ ኣብ ዞባና፣ ንኣብነት ኣምባደርሆ፣ ሕጂ ኣምባደርሆ፣ ኣምባደርሆ ኣለኾነ። ኣምባደርሆ ኣዝዩ ኣገባብ ዘሎ ክሳይ እዩ ዝግበር። ኣዝዩ ዓቢ ኣዳራሽ ኣሎ፣ ንሙሉእ ዓዲ ድእክብ። ካብ እነ ህጻናት ድመሃር ቆልዓ 6 ስጋብ 11 ድመሃር፣ ዋላ ተምሃሮ ተሰሪዖም ይኸዱ። በጋባብ ክስተ ዓብዩ ንእሽኡ ቆልዑ፣ እቲ ዘድሊ ኸኣ ዝኣክል ሕሩድ ድዩ ዋላ ድስተ ድብላዕ ስጋብ ሳለስተ ከማን ንሕልፎ ማለት እዩ። ሕጂ እንታይ ናይ ምምሕዳር ናይ ገለ ገለ ደይኮነ፣ እንድሕር ተወዲብካ ደይግበር ነገር የለን። እንድሕር ዝኣክል ቀሪብካ፣ እንድሕር ተወዲብካ ኩሉ ክኸውን ይኽእል እዩ። ሕጂ ኣብ ገለ ገለ ሕጽረት ናይ መንእሰያት ክህሉ ይኽእል እዩ። እንታይ እቲ ጠንቂ ክበሃል ይኽእል? ውዳቤታት፣ ሕጂ ሓደ ጠቒስዋ ነይሩ። እንድሕር ከምዚ ዝረአ ኮይኑ፣ እቲ ማሕበር መንእሰያት ባይታ ክሕዝኣሎም ኣሎ። ኣብ ከምኡ ክጉስጎሰሎም ኣሎ ባይታ። ሕጂ ካብ ኮማዊ ደሳት ጥራሕ ንርአ። ሕጂ ኣብቲ ደዓበየ ኸኣ ግንቦት 24 ምሽ ኣብ ስታድዮም ግበር ብየማን ናይ ጽላልን ናይ ጸሓይን ክንደይ ኣሽሓት ንርኢ ኣብ ቴሌቪዥን። ሕጂ መን ንርኢ ንዖ? ዓበይቲ ኣንስቲ ወይ ከዓ ዓበይቲ ሰብኡት መንእሰያት ይረኣዩ ድዮም ኣብኡ? ካብቲ ዝዓበየ ደረጃ ሳሙኤል፣ ካልኣይቲ ቴሌፎን ኣላትና፣ ናትካ ናይ ኣወዳድባ ሽግር እዩ ትብላ ኣለኻ፣ ምሽ ዶ? እወ፣ ሕጂ ካልኣይቲ ቴሌፎን ኣላትና፣ ምስ ናትካ ዶ ክነእትዎ? ሕራይ፣ ጽቡቕ፣ ሕራይ። ሄሎ። ሄሎ። ሰላም። ከመይ ተርፍድ? ጽቡቕ። እግዚኣብሔር ይመስገን፣ ደሓን እየ። መን ክብል? ኣብርሃም በሃላ፣ ገዛ መላ። ኣብርሃም፣ ኣብርሃም ካበይ ትድውል ኣለኻ? ገዛ መን። ሕራይ ኣብርሃም፣ መካትዒ ርእስና ሰሚዕካ ኣለኻ፣ እንታይ እዩ ዘሎ ናትካ ርእይቶ? ክሰማዓክ ጸኒሐ። እወ። ሕጂ እንታይ ዝመስለኪ? ሕጂ ናይ ገጠር ክዛረብ ጸኒሐ። እንታይ ኢልካ ኣብርሃም? ፈላሊና ናይ ገጠር ክዛረቡ ጸኒሖም። እወ። ሕጂ ናይ ገጠር ኦርጋናይዝ እዮም ባዕሎም፣ ውዱባት እዮም። እወ። ሕጂ ሓንቲ ክስታይ ክትሕዘልና እሞኒ፣ ሳሙኤል ከዓ መስመር ስለ ዘሎ፣ ሸለልትነት ናይ መንእሰያት ድዩ ወላ ናይ ኮም ስለ ዘየሳትፎም ድዩ ወላስ ናይ ወለዲ ጉድለት እዩ? ሕጂ እንታይ መስለኪ፣ እዚ ከባቢና ገዛ ማንዳ እወ። ኣብ ሰለስተ ቦታ እዩ ዝግበር። እወ። ሕጂ ኣብቲ ዳስ ንኩሉ ኣይኣክልን እዩ። እወ። እቶም ወደብቲ ኣካላት ከዓ ከምቲ ክትብልዮ ዝጸናሕኺ ሓደ ድዮም ክልተ ድዮም ካብ ስድራ ክጽውዑ ግድነት እዩ። ምኽንያቱ ኣይኣክልን እዩ እቲ ቦታ። እወ፣ ሕጂ እዞም ክብሉ ዝሰምዖም ዝጸናሕኩ ግን ብዓይኒ ብልዒ መስተ ርእይዎ ኣለዉ። እወ። ኣነ ግን እንታይ ምበልኩ መሲሉ ግን ኣብኡ እቲ ሃማማት ዝበሃል ሰባት ወዲቡ ውዕሎ ዛዛሚ ኲናት ኣሎ ሕጂ ንኣብነት ዝገበርና ናይ ናጽነት። ኦኬ፣ ኣብርሃም፣ እሞ ንሳሙኤል ክነፋንዎ፣ ንሱ እውን ከም ናትካ ሓሳብ እዩ ዘለዎ። ሳሙኤል፣ ሰሚዕካዮ ንኣብርሃም? ዳርጋ ኦልሬዲ ከም ናትካ ሓሳብ እዩ ዘለዎ። ሕረ፣ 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 ነመስግነካ ሳሙኤል፣ የቐንየልና። ኣብርሃም፣ ቀጽል። ኣረ፣ ሕጂ እንታይ በልኩ ኣነ መሲሉ ግን? እወ። ኣብ ክንዲ ብዓይኒ ብልዒ መስተ እንትሪኦ፣ ፍኹስ ዝበለ ለስ ጌርካ ዲኻ፣ ሕምባሻ ጌርካ ዲኻ? እወ። ተወዲቦም ዝመጹ፣ እቲ ዛንታ ዘዘንትዉ ሰባት ክህልዉ ኣለዎም። እወ። ኣብኡ ትኸይድ ግን ብብልዕን መስተን ክትጨቃጨቅ ጥራይ ኢኻ እቲ ግዜ ተሕልፎ። ሕጂ ሲ በዚ ዝበልኩ ገባብ እንድሕር ተኻይዱ ደሓን እዩ። እወ። ሕጂ እቲ ናይ ዓዲ በይኑ እዩ፣ ንኩሉ ክሳተፍ ይኽእል እዩ። ናይ ከተማ ግን ከም ዝበልኩ ጽበት ቦታ እውን ስለ ዘሎ ኣማራጺ የብሎም። እሞ ስለ ቦታ ዝጸበበ ጥራሕ መንእሰያት ካብቲ ጽምብል ክእለዩ ኣለዎም፣ ካብቲ ንዕኦም ታሪኽ ክወርስሉ ዝኽእሉ ቦታታት ክእለዩ ኣለዎም ማለት ድዩ? ኣይኮነን። ወይ እንድሕር ደሊኻ ከዓኒ ካልኣይ መዓልቲ ከዓ ናይ መንእሰያት ጌርካ ክትገብር ትኽእል ኢኻ። እወ። ኣብ ሓንቲ መዓልቲ ግን ንኩሉ ተሳትፎ ኣጸጋሚ። እወ። ሕጂ ኢሉ ኢሉ እቲ ጉድለት ናይ ኮምን ናይ ምምሕዳራት ከባብን እያ ኮይና ዘላ። ወደብቲ ኣካላት እዮም እውን። እወ። ብሓንቲ መዓልቲ ክኸውን ስለ ዘይኽእል ወይ ናይ መንእሰያት በይኑ ክውድብዎ ኣለዎም ወይ ከዓኒ መስተ ብዝሒ ሪኦም ከዓኒ ዳሳት ከግፍሕዎ ከብዝሕዎ ኣለዎም። እወ። ሕጂ መንእሰያት ከ ንባእስኻ ጉድለት የብሎምን ትብል? ንኣብነት እኹል ዝኣኽል ደሓን ካብ 20 ዓመት ንላዕሊ ክሳብ 30 ዓመት ዘሎ ሲ ይምልከቶ ምዃኑ፣ በዓል ናጽነት ነቡኡ ነዲኡ ወይ ንዓበይቲ ጥራሕ ምዃኑ ተረዲኡ፣ ዘይምዃኑ ተረዲኡ ሲ ባዕሉ ክኸይድ ክብገስ የብሉን ትብል ንስኻ? ዝኸይድ እኮ ኣሎ። እንታይ ይብለኪ ኣለኹ ኣነ ሲ፣ እቲ ዳስ ዕላቕላቕ ምስ በለ እኮ እዩ ዝምለስ ዘሎ። መብዛሕትኡ መንእሰይ ይሓፍር። እወ። ኣብኡ እንታይ ጸገም ዘለኩ? ኦኬ። ኧረ። እወ። እሺ፣ ነመስግነካ ኣብርሃም፣ የቐንየልና። ኧረ፣ ኧረ። እሺ። ሄሎ። ሄሎ። ሰላም። ኣብዛ መካትዒት ኣርእስቲ እንዴነ? ሕራይ፣ ሽምካ ክትነግረና? መርሃዊ ትበሃል። መርሃዊ በራኺ ካብ ሓበላ። ሕራይ መርሃዊ፣ ቀጽል። ሕጂ ኣነ ዋላ ኣብተን ካብቲ ክትጥቕሶ ዝጸንሐ ሓሳብካ ፍልይ ዝበለ ይክእልኒ ግን እንታይ እዩ እቲ ቀንዲ እቲ ናይ ወለዲ ተሳታፍነት ኣብቶም ናይ መንእሰያት ዘይምግዳስ እዩ ኣነ ዝብሎ። ናይ መንእሰያት ዘይምግዳስ እዩ። እወ፣ ሕጂ ንመንእሰያት ገሊልካ ምኻድ ኣሎ። እወ። ንኣብነት ኣነ ኣብ ጉልጅ እየ ዝሰርሕ። እወ። ሕጂ ኣብ ጉልጅ ክሰርሕ ከለኹ ሓደ ግዜ ኣነ ከዓ ኣብ መንእሰያት እየ ዝሰርሕ። እወ። ስለዚ መንእሰያት ክሳተፉ ኣለዎም ኣብዚ ኮም፣ ኣብዚ ዳስ ክትብሎም ከለኻ እወ። ነቶም ኣብቲ ውዳበ ዘለዉ ናይ መንእሰያት ሓደ እቲ ናይ ባህሊ ኣብቲ ናይ ንጥፈታት እወ። እዮም ከሳትፉ። እወ። ስለዚ እንታይ ዋላ ምሕዳር ከለኻ ክገልዎም ዝፍትኑ። እወ። እቶም መንእሰያት ከዓ ነዚ ስለ ዝርእዩ እንታይ ይገብሩ? ውግን ይብሉ ማለት እዩ። እወ። ስለዚ ብቐንዱ ንሕና ንመንእሰያት ከነመሓላልፍ ከነወራርስ እንድሕር ንብል ኮይና እወ። ኮታ እውን ክንህብ ኣለና። ንመንእሰያት ኢልና ኮታ ክንህብ ክንክእል ኣለና። እወ። ተምሃሮ እንድሕር ኢልና ተምሃሮ ክሳተፉ ኣለዎም። ምክንያቱ ተምሃሮ ዝበዝሕ መንእሰይ ኣብቲ ናይ ቤት ትምህርቲ ስለ ዘሎ እወ። ካብ ተምሃሮ ኮታ ክንህብ ኣለና። ኣብቲ ኮም ኮታ ክንህብ ኣለና። እንድሕር ዝፀብብ ኮይኑ ማለት እዩ። እወ። እምበር ካልኣይ መዓልቲ ጌርና ከም ዝኽእሎ ፀኒሐ ካልኣይ መዓልቲ ዳ ንመን ኢና ክነውርሶ እሞ? በይኖም መንእሰያት እንታይ ክገብሩ እዮም እሞ? በይኖም መንእሰያት እንድሕር እቲ ዘውርስ ኣካል እንድሕር ዘሎ፣ እቲ ህዝቢ እንድሕር ዘሎስ እንታይ ገብሩ መንእሰያት በይኖም? በይኖም ዳ ተፈንጭሎም ኳ ናይ በዓል ናጽነት እወ። ብጉጅለ ይገብሩ እዮም። ሕጂ ጽቡቕ ነገር እንዲ ነቲ ናይ ናጽነት ክብሪ ንምሃብ። እወ። ግን እንታይ ኣብቲ ኮም ግን ዋላ እቲ ንእሽተይ፣ እቲ መዋእለ ህጻናት ዝሳተፍ እውን ክህሉ ኣለዎ። እንታይ እዩ ዝገብር ዘሎ እቲ ወላድቲ? እወ። እንዳተወራረስና ክንከይድ ተኸይና ኩሎ ከምዚ ክብሎ ዝጸንሑ ሃማመተኤ ኣብ ገለ ምምሕዳር ከባቢ ወሪዱ ውዳበ ኣለዎ፣ ኣብ ገለ ከዓ የብሉን። እሱ ከዓ ንሕና ስለ ንፈልጦ ምስቲ ዓቕምታት ናቱ ምስቲ ዘለዎ እወ። እንታይ ክወርድ ኣይከኣለን ኣሎ። ሕጂ እውን ክወርድ ብዙሕ ይጽዕር ኣሎ ማለት እዩ። ስለዚ ሓደ እዚ ብልጫ ክህልዎ ክእል እዩ፣ እቲ ናይ ሃማመተኤ ምራድ እወ። ምስቶም ምምሕዳር ከባቢ ኮይኑ መንእሰይ ክሳተፍ ኣለዎ ክብል ይኽእል እዩ። ስለዚ እዚ ደሓን ብዝያዳ ትካል ሒዝዎ ስለ ዘሎ እንዳወረደ ክኸይድ እዩ። ግን ብዓብዩ ኣብ ወለዲ ሽግራት ኣሎ። ከም ስለ ዘለኻ ኣዴታት ኣብ ገዛ ዓፅዮኖም ከዳ ክሳተፉ ይደልየን። እወ። ኣዴታት ጥራይ ከይበልናኻ እቲ ኣለዎ፣ እቲ ቆልዓ ክርኢ ኣለዎ። እንታይ ይግበር ኣሎ ክርኢ ኣለዎ። ልምዲ እንተዘይብልካ ኸ? ንኣብነት፣ ወለድኻ እንድሕር ገዲፎም ምዃ ዶ ኮይኖም፣ ኣይትምጻእ፣ እታ ክትገብር ኢኻ ትመጽእ እንድሕር ድብሉኻ ኮይኖም፣ ከምኡ ኢልካ ትዓቢ እሞኒ፣ ልምዲ ተዘይጸኒሕካ ከኣኒ፣ ልምድኻ ብሓንሳእ ከተምጽኦ ኣይትኽእልን ኢኻ። ወዲ 20 ዓመት፣ ወዲ 30 ዓመት ምስ ኮንካ፣ ተዘይጸኒሕካስ ካበይ ተምጽኦ? ክትከይድ ኣይትኽእልን ኢኻ ንስኻ። ስክፍታ ኣሎ፣ ሕፍረት ኣሎ፣ እንታይ ክብሉኒ እዮም እውን ክትብል ኢኻ። ወለድኻ እንድሕር ገዲፎምኻ ዶ ኸዱ ኮይኖምሲ፣ ከመይ ጌርካ ኢኻ ንስኻ እሞ ሽዑ ሃንደበት ኣምጺእኻ ኣነ ክሳተፍ እየ ገለ መለ ክትብልሲ፣ ይከኣል ኮይኑ ይስምዓካ? ኖ፣ ኣነ ጋር ዝብለክ ዘሎ ሕጂ እቲ ብቐንዲ ወይ ኣነ እቲ ከይድ ወይ ካብ ጸገም ዝብሎ ዘለኹ ኣብ ወለዲ እንዲ፣ እዚ ስለ ዘለኹ፣ ሕጂ ቆልዕቶም ሒዞም ይብዝሑ፣ ይወሓዱ፣ እቲ ጽምብል ክርእዩ ኣለዎም። ሕጂ ንሓደ ክነሳትፍ ንሓደ ዘይኮነ፣ እቲ ኮም ንኹሉ ኣብዚ መንእሰይ ዘሎ ከሳትፍ ኣለዎ። ግን ከምዚ ክብልዎ ዝጸንሐ ጽበ እንድሕር ኢልካ ግን ኮታ እውን ክትህብ ኣለካ ንመንእሰይ። ኮታ ሂብካ መንእሰያት ክሳተፍዎ ዝኽእሉ ነቲ ኮም ክተምስል ክትኽእል ኣለካ። ግን ብቐንዱ ከም ስለ ዘለኸ እንድሕር ኣብ ገዛ ገዲፎሞ ድሕር ትኸይድ ኮንካስ፣ ምኽንያቱ ጽባሕ ንግሆ ኣብቲ ዳስ ዝመም ዝተኸ ክኸይድ ኣይክእልን። ምኽንያቱ እቲ ናይ ወለዱ ዘዕበዮ ባህሪ ኣለዎ ማለት እዩ። ኣይሳተፍካዮን ኣይዓበኻዮን ከምኡ ጌርካ። ተሳተፍካዮን ጽባሕ ንግሆ እውን ክሳተፍ ኣይክእልን። ሓደ እንዳሓፈረ ክመጽእ እዩ። መንእሰይ ንክንሳተፍ ተሎ ከም ነውሪ ኮይኑ ክስምዖ እዩ ማለት እዩ። ስለዚ ናይ ወለዲ ሽግራት ጸገማት ኣለና። ኩሉ እየ ዝብል። እቲ ምምሕዳር እቲ ዝለዓለ ቀላሲ ናይቲ ሕብረተሰብ ወይ ከዓ ነቲ ኮም ወኪሉ እንዲ ዘሎ እቲ ምምሕዳር ማለት እየ። ንከምዚ ኢሉስ ክጉስጉስ ክኽእል ኣለዎ። መንእሰያት ክንሳተፍ ኣለና ክብል ኣለዎ። መንእሰያት ናይ ስራሕ ዕድል ሂቦም ኣብቲ ኮም ድሕሪ ስራሕ ሂብካዮም ክሳተፉ ከም ዘሎ ዓለም መፂኦም ክሳተፉ እዮም። ግን እንታይ ኢኻ ትገብሮ? ነቲ ስራሕ እውን ኩሉ ነገር ዓብዪ ይሳተፍ። ስለዚ ዓቢ ጥራይ እንድሕር ሳተፍ ኮይኑ፣ እቲ ንእሽተይ ከዓ ዕድል ኣይረክብን እዩ። ስለዚ ከም ዘይናቱ ይርኢ በይኑ ኣብቲ ገዝኡ ኣብኡ ኩዕሶ ድዩ ወዲ ኩዕሶ ክፃወት ውዕል ወይ ከዓ ኮፍ ኢሉ ውዕል ማለት እዩ። ስለዚ እቲ ክነሳትፎ ዝግባኣና ሲ ኣለና። ሕጂ ዋላ ንዞባ ማእከል ክሪኦ ከለኹ እዚ ዓይነት ኣሎ። በንጻሩ እውን ኣብ ዞባ ጋሽ ባርካ ይሓይሽ ትብሎ ኢኻ ምስታፍ። ምኽንያቱ ኣብቲ ኮማት ክትሪኦም ከለኻ ካብቲ ንኡስ ዞባ ወሪዱ እቲ ኮም እሺ፣ ቴሌፎን ተዓጻቶና ንመርሃዊ ነመስግኖ ግን። ሄሎ። ሄሎ፣ ጀግማ። ሬድዮ ድማ ደዊልካ ኣለኻ? እወ፣ ዓወት ይበሃል። ዓወት፣ ዓወት ካበይ ትድውል ኣለኻ? ካብ ኣስመራ፣ ጓደይ ኸዓ። ሓራይ፣ ይቕሬታ ዓወት። ይቕሬታ። እሺ፣ መካትዒ ርስና ሰሚዕካ ኣለኻ ዓወት? እወ፣ ሰሚዐ ኣለኹ። እሺ፣ ጥቓኺ ሬድዮ ኣላ መስለኒ፣ ክተትሕትያ ወይ ክተጥፍያ እሞ ብቴሌፎን ንሰማማዕ ኢና። እሱ ገይረ። እንታይ ክብል ደለ መስለኪ? ክንደይ ሰባት ተዛሪቦም ምሽ? እዋ። እወ፣ ሕጂ ገነት ብዛዕባ ሽፎን፣ ብዛዕባ ገለገለ ተዛሪባ። እቲ ሽፎን ምግባር እኮ ንምምዕራግ ይመስለኒ ምሽ? ኦኬ፣ እንደገና ከዓ ብ50 ቅርሺ፣ ብ100 ቅርሺ ኢና ደቅና፣ ደቂ ደቂ ምምሕዳር ዕዳጋ ሓሙስ ብኸምዚ እዩ ዝፍለጥ። እዋ። እወ፣ ካልኣይ እቲ መንእሰይ ዘይሳተፍ ትብሉ ዘለኺ ከዓ፣ መንእሰይ ሲ ኣብ ስርሑ እኮ ማንም ሰብ እኮ 24 ጉሙዝ ዘየብዕል ሰብ የለን። እወ፣ ሕጂ እቲ መንእሰይ ምናልባት ኣብኡ ዘይረኣይዎ ድዮም ኮይኖም፣ ኣብቲ ስርሑ እውን እኮ ብናቱ ኣስተዋፅኦ ገይሩ ይሳተፍ እዩ ንኽብል ኢለ እየ። ኦኬ፣ ሕራይ፣ ሕጂ እቲ ካብ 15 ክሳብ 30 ዓመት ዘለዉ ዲና ንብል ዘለና? ሕጂ ሰራሕተኛታት ኣለዉ፣ እቶም ኣብኡ ዘለዉ ኣብቲ ዕድመ ናይ ሰራሕተኛታት ዝበፅሑ ማለት እዮም። እቶም ዘይበፅሑ ግን ኣብ ዝፅምብልዎ ቦታ የብሎምን። ኣብ ናይ ገዛውቶም፣ ኣብ ምምሕዳር ከባቢኦም ጥራሕ እዮም ክፅምብሉ ዝኽእሉ። ሕጂ እወ፣ እቲ ተሳትፎ ውሑድ ክህሉ ክእል እዩ፣ ግን ኣዝዩ ይውሕድ። ከምቲ ክኾኖ ዝግብኦስ ኣይከውንን ኢና ዝብል ዘለና። ሕጂ ናይ መን ጉድለት ኮይኑ ንዓኺ ይስምዓኪ? ናይ ወለዲ ድዩ ንዑናይ ዘይምባል ምስ ደቆም ናብ እቲ ኮማዊ ዳሳት? ናይቲ ኮም ድዩ ደቅኹም ሒዝኩም ምፁ ዘይምባል? ወላስ ናይቶም መንእሰያት እውን ጉድለት ኣሎ እዩ ባዕልዎም ተበጊሶም ክኸዱ ዘይምድላይ? እወ፣ ኣነ እንታይ ምበልኩኺ፣ ኣባና ሕጂ ኣነ ምስኦም እንድየ ሕጂ ምፁ ኢልኪ ንኩሉ እዩ ክትዕድም፣ ንእሽተይ ይኹን ዓብዪ ይኹን። ሎሚ ምሳሕ፣ ሕጂ ምሳሕ ክንገብር ከለና ምሳሕ ንብል። ዋላ እታ ናይ ሕምባሻ ማንም ሰብ ከይተርፍ እዩ ክትብል። ሕጂ ካብቲ ዝነኣሰ ናይ መዋእለ ህፃናት ስጋዕቶም ዝዓበየ መንእሰይ እንድዒ ከምዚ ናህና እንተኮይኑ ናይ ካልእ ማለት እዩ። እወ፣ ይመፁ ዶ ኣብ ምምሕዳር ናይ ዕዳጋ ሓሙስ? ምምሕዳር ዕዳጋ ሓሙስ ማንም ሰብ ኣነ ይመፅን እየ ዝብል ሰብ የለን። እኮ ሕጂ ንዕኡ ንኽብል ኢለ፣ ዋላ ካባና ንላዕሊ እውን እኮ ካልኦት ኣለዉ፣ ግን ከምዚ ዕድል ዘይረኸቡ ክኾኑ ንኽዛረቡ ማለት እየ። ሕጂ ይሳተፍ እቲ መንእሰይ ንምባል ኢለ እየ። ኦኬ፣ ኣብ ከባቢኹም ምሳተፍኩም ብብዝሒ እንድሕር ተዓጽያታ ኣላ ንዓወት፣ ነመስግነካ ዓወት፣ የቐንየልና። ሄሎ። ሄሎ፣ ስማይ። ሰላም። ወዲ ሓደራ። ወዲ ሓደራ፣ ከመይ ትቕኒ? ደሓን ኢና። ሕጂ እንታይ መሲልኪ? ጽቡቕ ኣርእስቲ ኢኻ ኣልዒልክዮ ዘለኺ። ብመስፍናዊ ስርዓት ኢና መጺና። ኦኬ። እቲ ሕሉፍ ቃልሲ ግን ንማዕርነት ደቂ ሰባት ንምትዕርራይ እዩ ተቓሊሱ። እዋ። እሱ ዶ ስዒሩ ኣሎ? እቲ ጽልዋ ሓደ እዩ ዝጽሕፍ ዘሎ ተልክኒ። ኣብ መስፍናዊ ባህሪ ንቆልዓ ደርባዊ ጭቆና ትሑት ዕድል እዩ ዝህቦ። ኣብ ኣመጋግባ ከማን ቅድም ንዓበይቲ እዩ ዝብል። እዋ። ብዙሕ ህይወት እዩ ዘለዎ። ሕጂ እዚ ልዕሊ 60ታት ኣልዒልክሎም ዘለኹ ሕቶ ኣይሰማምዑኽን እዮም። እዋ። ቆልዓ ልዕልና ምርግጋጽ ዝበሃል፣ በቲ መስፍናዊ ባህሊ ስለ ዝተጸልዉ ኣየድግፉኽን እዮም። እቲ ቀንዲ ኣተኳሪ ግን ቆልዓ ኣብ ማሕበራዊ ህይወት ብማዕረ ምስ ዓቢ ክሳተፍ ኣለዎ። ምኽንያቱ ወራሲ ስለ ዝኾነ፣ እዋ። መሰል ስለ ዝኾነ። የለን ኣይንብልን ኢና። ሙሉእ ሙሉእ ክረአን ክስማዓን፣ ዝና ዘለዎን እዩ ኣብ በዓላትን ውራያትን ዝዕደም እምበር፣ ንኹሉ፣ ማዕርነት ናይ ደቂ ሰባት ዝሓለወ ኣይኮነን። ቅኑዕ ኣርእስቲ ከልዕልክ ዘለኹ ብሕጂ እውን ግን እንታይ፣ ስለምንታይ ዲና ኣብ ኮማዊ ዳሳት ነውዕሎ? ነቶም ንኣሽቱ፣ ነቶም ነዚ ዓዲ፣ ሃገር ክርከቡ ዝኽእሉ መንእሰያትን ቆልዑን ከተውርስ፣ ክብሪ ሃገር ክተፍልጥ፣ ናጽነት እንታይ ምዃኑ፣ ትርጉም ናጽነት ክተፍልጥ እንዲኻ ተምጽእ ዘለኻ። እወ፣ ንሱ እንዲ እቲ እስኺ ትብልዮ ዘለኺ እኮ ንሱ እኮ እዩ እቲ ልክዕ። እወ። ግን እቶም ኣረኣእያ፣ እቶም ዝዕድሙ ይኹኑ፣ እቲ ኣወሃሃዲት በዓላ ሽማግለስ፣ በየናይ ኣተሓሳስባ ስነ ሓሳብ ነዚ ይሓስቦ ኣሎ? ነዚ ኣብ ግምት ከየእትዎ ዘሎ? ስለዚ እዚ ኣልዒልክዮ ዘለኺ ሕቶ ዓቢ ሕቶ እዩ። እሱ እዩ ኸኣ እቲ ሓቂ፣ እቲ ትዛረብዮ ዘለኺ ሓቂ። ክኸውን ድሕር ኮይኑ ኸኣ እዚ ስነ ሓሳብ እዚ ኣሊና ንኹሉ ብማዕረ ዘሳትፍ ሃገራዊ በዓል ክሳብ ዝኾነ ካብ ትሑት እውን፣ ካብ ትሑት፣ ካብ በዓላት እዋ። ሽፉን ቀያይርካ ምቕሃድ ኣይኮነን። ሽፉን ነብስኻ ምቕዳም ኣይኮነን። ምምዕራግ እዩ ክትብለና ጸኒሓ ዓወት። ክተማዕርግ ኢኻ እኮ ተኸዲንካ ትኸዶ ክትብለና ጸኒሓ። ስለዚ፣ ትሑት ዕድል ንደቂ ሰባት ምሃብ ኣገዳሲ ኣይኮነን። በዓል ተኾይኑ ንኹሉ እዩ ዝሳተፎ። ብሕጂ እውን እዚ፣ ኣወሃዲ ሽማግለ ኹን ዋላ እዞም ብምሉእ ትሰምዑ ዘለኹም ነዚ ከነተግብር ክንክእል ኣለና። ኣብ ክትዕ ዝወደቐ ዘተሓትት ጉዳይ ከማን ኣይኮነን። ሕራይ፣ ነመስግነካ። ዳርጋ ኮም ክብለሉ ክጽዕረሉ ዘለዎ ጉዳይ ኢኻ ኢልካና ዘለኻ። ነመስግነካ ወዲ ሓደራ። ካላስ፣ ካላስ፣ ኤግዛክትሊ። የመስግነካ ወዲ ሓደራ፣ የቐንየልና። ሄሎ። ሄሎ፣ ኣስማኢት፣ ተመሊሰ ሰላም፣ ኣለኹ። ኣቶ ጉዕሽ፣ ተመሊስኩምና። ተመሊሰ ኣለኹ። ኣራይ። ሓንቲ ነገር ዘይረሳዕዋ ነይራ እንድያ። ኦኬ። ዋላ ከምዚ ዝበሃል ዘሎ እንተዘይተኻእለ፣ እወ፣ እቲ ጉድለት እውን፣ ኣብ ምምሕዳራት እውን ኣሎ። እወ። ነጺልካ ወይ ብፍቕዲ ሰብ ክመጽእ ምልኣኽ ገለታት ኣሎ። እወ። ካልእ ግን ኣላ ሓንቲ ነገር ኣነ ንሕና ንጥቀመላ ኣብዚ ገዛውትና፣ ኣነ ደቀይ ገለመለ፣ እወ። መዓልቲ ናጽነት ትኸውን ከላ እንተ ብድሮ እንተ ሻዕ መዓልቲ እወ። ተኣኪብና ኢና ንውዕል። እወ፣ ኣብ መዓስከር ደንደን እንዲ ሓቀይ ኣቶ ጉዕሽ? ኖ፣ ኖ፣ ገዛይ ኣብዚ፣ ክለብ እዚ እንታይ እንዲ ድሕሪ ኣምባሳደር ሆቴል። ኦኬ፣ ሓራይ፣ ጽቡቕ። ሕጂ ተኣኪብና ንውዕል፣ ደቅና፣ ደቂ ደቅና፣ እ? እወ። ተሓጒስና ኢና ንውዕል። እቲ ስለምንታይ ከምዚ ይውዕል ኣሎ ኸኣ ንነግሮም ኢና። እወ። በዓል መዓልቲ ናጽነት ከም ዝኾነ፣ ክንደይ ሰብ ጀጋኑ ዝተሰውእሉ ዝመጸት ናጽነት እያ። ከም ዝፈልጥዎ ኢና ንገብር። ስለ ግድን ጥራሕ ኣብቲ ኮማዊ ዳሳት ዘይኮነስ ኣብ ገዛኻ እውን ክግበር ዝከኣል እዩ። ደቅኻ ዋላ ጎረባብትኻ ጌርካ ተኣኻኺብካ ትውዕል ኢኻ። ኣብ ዓመት ከምኡ ኢና ንገብር ሕጂ ንሕና። ተተኻኢሉ ሓሪድና ኣቢልና። ተዘይኮነ ቡን ሻሂ ጌርካ። ገለ መለ ገለ ጌርካ ሕምባሻ ወላ ዝገበሮ እንስሳተን ምቁር ምግብታት ጌርካ ኮካ ጌርና ኢና ንውዕል ሕጂ ንሕና ገዛና። ጽቡቕ ኣብነት እዩ። እዋ። እወ፣ ስለዚ እዚ እውን ሓደ ካብቲ ጎስጓስ ክፈልጥዎ ዝግባእ እዩ። እዋ። እዚኣ ንምባል እየ ደዊለ። ነመስግነኩም ኣቶ ጉዕሽ፣ የቐንየልና። ብኮም ደረጃ ተዘይተኻኢሉ ወላ ብስድራ ቤት ደረጃ እውን ክንገብሮ ንኽእል ኢና በሃሊ ኢኹም። የቐንየልና ኣቶ ጉዕሽ፣ ነመስግነኩም። ሄሎ። ሄሎ፣ ኣስማይ። ገነት። መርሓባ። ከመይ ቀኒኺ? ኣቲ ደሓን ዶ? ደሓን ኢና፣ ጽቡቕ ጠፊእኽና። ጽቡቕ ጠፊእካ ጣቢ። ደሓን ዶ? ጽቡቕ፣ ጽቡቕ፣ ኣምላኽ ይመስገን። እንታይ ሕጂ ርእሲ ክለላ? ሕራይ። ኣብ ናይ በዓል ናጽነት ኣበዓዕላ እንድዩ ኣብ ኮማዊ ዳሳት ዝግበር። ሕጂ ትሑት ተሳትፎ መንእሰያት ኢኻ ትርኢ፣ ከምቲ ዝድለ፣ ከምቲ ክኾኖ ዝግብኦ ኣይኮነን ዘሎ። ሕጂ እቲ ጉድለት ናይ ምንታይ እዩ ወይ እቲ ጠንቂ ናይ ምንታይ እዩ? ኮም ስለ ዘይሳትፎም ድዩ? ሸለልትነት ናይ መንእሰያት ድዩ ዘለና? ወላስ ናይ ወለዲ ጉድለት እዩ? ኣነ እኳ ምናልባት ኩሉ ግዜ ክትዛረብ ተኾንካ በቲ ከባቢኻ ትርኢ እንዲኻ ትዛረብ። እወ። ሕጂ መንእሰይ ዘይመሳተፊኡ ምኽንያት ክትሪኦ ከለኻ ኣብ መጠን ከምዚ መንእሰይ ኣሎ ድዩ ናይ ብሓቂ ኣብ ከባቢኡ ይነብር ድዩ ተልኪ ብዝተፈላለየ ዕማማት ናይ ሃገራዊ ኣገልግሎት ኣብ ምክልኻል ድዩ ኣብ ሚኒስትርታት ድዩ ኣብ ዞባታት ድዩ ፋሕ ዝበለ እዩ እቲ መንእሰይ። ሕጂ ኣብ ዘሎ ኣሃድኡ ከዓ 24 ጉንበት የብዕል ሰብ የለን። ርዳኽኒ ጠንቂ መንእሰያት ዘይምምፅኦም ኣነ ጉዳይ ሃገር ኮይኑ ይስማዓኒ። ምክንያቱ ፋሕ ኢሎም እዮም ዘለዉ። ብኡ መጠን ከዓ ኣብ ከባቢኦም ክሳተፉ ምስቲ ናይ ሃገራዊ ኣገልግሎት ጉዳይ ምስቲ ዕማም ናይ ሃገር ጉዳይ ኣይጥዕሞም እዩ ክመፁ ኢለ ይሓስብ ኣነ። ብናተይ ትዕዝብቲ ማለት እዩ። ሕጂ ካልእ ግን ከምዚ መንእሰያት እቶም ዘለዉ ኸ ክሳተፉ ዶ ነይርዎም ንዝብል ሕቶ ግን ባይታ ንፀፈሎም ዶ ክኸውን ኢለ ሓስብ ኣነ። ኣይመስለኒ። ምክንያቱ ኣብ ከባቢታት ኩሉ ግዜ 24 ጉንበት ክግበር ከሎ ፍሉጣት ሰባት ታርጋ ዘለዎም ኢልካ ክትሓስዮም ካልእ ከማን ካብቲ ኮሚኒቲ ኣይቅየርን እዩ። ኩሉ ግዜ ዓመት ዓመት እሶም እዮም እቶም ሰባት ዝመፁ። እቶም ዝመፁ ሰባት እዚ ዝበሉ እዮም፣ ማዮም ዝሰተዩ እዮም። ኩሉ ግዜ እሶም እዮም ዝመፁ። ሕጂ እንድሕር እቲ መንእሰይ ሓላፍነት ሂብካ እዚኣን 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 ዕማም እዚኣ ናትካ እያ፣ እዚኣን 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 ዕማም ናትካ እያ ኢልካ ኣሳቲፍካዮ ካልኦት መንእሰያት ክዕድም እዩ፣ ምልኣት ክህልው እዩ። ተረዲእኽኒ? ግን ኣነ ኣብዚ ናይ ከባቢታት ብናተይ ክሪኦ ከለኹ ኣነ እቲ ከባቢ ግን ተባሒቱ እዩ በቃ። ተባሒቱ ኢልካ ኢኻ ትሓስብ። ዓመት ዓመት in any time እሶም እዮም ዝመፁ እቶም ኮሚቴ፣ እቲ ህይወት እሱ እዩ። እቶም ዳሰርሑ እሶም እዮም፣ እቶም ዝሳተፉ ንሶም እዮም። ገለ ገለ ህፃናት ሕጂ ትርኢ ካብ ከባቢና የሳትፍዎ እዮም፣ ንኣሽቱ ደቂ ትሕቲ 10 ዓመት ግጥሚ ገብሩ፣ ደርፊ ገብሩ፣ ግን ንዓ ዕግበት የብሉን። ብዘይካ ንሶም ሕጂ፣ ብዘይካ ንሶም እቶም ግጥሚ ዝገብሩ፣ ድራማ ዝገብሩ እሶም ኢልናዮም እንዲና፣ ንኣሽቱ ኣለዉ። ብጀክኦም የለን። ብዘይክኦም ካብ 15 ክሳብ 30 ደሎ እቶም ተምሃሮ ደሓን ንበሎም፣ እቲ ካልእ ሕራይ ከም ዝበልክዮ ብሃገራዊ ኣገልግሎት። ትብለኒ ኣለኺ። እወ። እቶም ደቀቕቲ ትርኢ ኢኻ። እቲ መንእሰይ ዝበሃል ግን ኣብኡ ባይታ ኣይተነፅፈሉን። ንባዕሉ ከማማትእ ከማን እዞም ከበርክት ዝግብኦ ኣሎ። ምክንያቱ ከማማትእ ናይ ከባቢኡ መንእሰያት ወዲቡ ሰሪዑ ኣብቲ ኣብ በዓል ክሳተፉ ክገብር ምኽኣለ ዶ ኢልካ ትሓስብ? ነቶም ዘለዎ ማለት እዩ። ነቶም ኣብቲ ሃገራዊ ክኾኑ ዘለዎም ንሶም ናይ ግድን ዘለዎ ቦታ እዮም ዘብዕሉ። ነቶም ኣብቲ ከባቢ ዘለዉ ግን መን ኖ ምስ ባይታ ምስ ሃቦ እቲ ኡ ዘሎ እዩ ከዓ ክሕተት ዝግብኦ። ምክንያቱ መንግስቲ ሙሉእ ዕድል ይበካ። እቲ ተግባራውነት ግን እቲ ዝምልከቶ ኣካል እቲ ክገብር ዝኽእል ኣካል እዩ። ስለዚ ኣነ ግን እዚ ኮሚቴታት ንባዕሉ ዓመት ዓመት ዘይምቅያር ንርእሱ ነቲ ለውጢ ከምፅኦ ኣይክእልን እዩ። እቶም መንእሰያት ከዓ ባይታ ስለ ዘይረኽቡ ኣይተሳተፉን እዮም። ከምዘይናቶም ሪኦም እዮም። እቶም ኣብ ቦትኦም ዘብዕሉ ግን ኣብ ቦትኦም ኣብዕሉ እዮም። ካብኡ ወፃኢ ግን ካብኡ ወፂኦም ሸሂድ እዮም። ካልእ ተረዳዲኦም ዕድመ ገይሮም ድዮም ግን ንበዓል ናፅነት ዘይዝክር ኣብ ዘለዎ ብልቡ ድዩ ወላ ብግብሪ ከዓ ኣብ ከተማታት ኣሎ። ኣብ ከተማ ሕጂ ትሪኦ ኢኻ። ኣገዳሲት እያ። ተረዲእኽኒ? ዝበልክያ ርእሲ ግን ኣነ ንባዕለይ ከማን ምሰሎ ትጥምቶ ኢኻ። እንታይ እዩ ዓበይቲ ጥራሕ ሽፎን ተኸዲነን እዛ ኣንስቲ መብዛሕትኡ ትብላ ትርእየን። መብዛሕትኦም ኣንስቲ ኢና ንበዝሖ ኮይኑ ይስምዓና። ሕራይ። ገነተይ ካልኣይቲ ቴሌፎን ኣላትና እሞ ሜቢ ምስ ናትኪ ሓሳብ ዝፃረር ተኮይኑ ክነእትዋ። ሄሎ። ሄሎ ኣስማይት። ሰላም። ሰላም፣ ከመይ ቀኒኺ? ኣነ ክብረኣብ እየ። ጽቡቕ ክብረኣብ፣ ከመይ ትቐኒ? ደሓን ኢና፣ ኣምላኽ ይመስገን። ኣብዚ ኣቕሪብክዮ ዘለኺ ሓሳብ ሲ ኣነ ከም ናተይ ርድኢት ማለት እዩ። ኣብቲ እቲ ማሕበር መንእሰያት ዝበሃል ኣብኡ እዩ ዘሎ እቲ ቀንዲ ጠንቂ ክብል ዝኽእል ርእይቶ ኣለኒ። ሕራይ ክብረ ኣብ ንገነት ከነፋንዋ ምስ ናትካ ተመሳሳሊ ሓሳብ ኣለዋ ምስለኒ። ገነት ምስ ናትካ ሓሳብ ተመሳሳሊ ዘሎ ይኣንየልና። እሺ፣ ነመስግነካ። ቀጽል ክብረ ኣብ። እዋ፣ ሕጂ እንታይ ተሳተፎ ናይ መንእሰያት ዝበሃል ኣብቲ ናይ ማሕበር መንእሰያት ዝበሃል ብፍላይ ኣብዚ ከባቢ ገጠራት ዘሎ ብጣዕሚ ድኹም እዩ ዘሎ። ምኽንያቱ እቲ ማሕበር መንእሰያት ካብ ኣሎ ክትብሎ የለን ክትብሎ ይቐልል። እዋ። ማሕበር መንእሰያት እንተ ደኣ ክእክበካ ዝኽእል ተኾይኑ፣ እንተ ደኣ ማሕበር መንእሰያት ዝጉስጉሰካ እንተ ደኣ ኮይኑ፣ ናብቲ በዓላት ዘሎ ክትከይድ ትኽእል ኢኻ። እዚ ናይ 24 ግንቦት ንኹሉ ዘማልእ እዩ። ብፍላይ ድማ ከምዚ ክትብልዮ ዝጸናሕ ካብ 18 ክሳብ 30ታት ካብኡ እውን ዘሎ ዕድመ እዩ። እዋ። ኣብዚ ግን እቲ ማሕበር መንእሰያት ክጥርንፍ ስለ ዘይከኣለ፣ ዋላ እውን ከሳትፍ ስለ ዘይከኣለ፣ እቲ መንእሰይ እንታይ ይኸውን መሲልክ? በብጉዳዩ ዋላ እንዳፈለጠ ከማኒ፣ እዋ። ገሊኦም ንኺድ ይብሉ፣ ገሊኦም ከኣኒ ክላ ባዕሉ ፈልጥ እንዳ ክንከደሉ ገለ ገለ ዝብሉ መንእሰያት ኣለዉ። ሕጂ እንታይ ይኸውን መሲልክ? እቲ ማሕበር ክሳብ ዘይጠርነፎም ወይ እውን ጎስጓስ ክሳብ ዘየቕረበ፣ ኣብኡ ናይ ምኻድ ባህጊ እንታይ ይኸውን መሲልክ? ይቑጸዮም። እንዳደለይዎ ከማኒ። እዋ። ሕጂ ኣብቲ ማሕበር መንእሰያት ዝበሃል ብጣዕሚ፣ ብጣዕሚ ድኽመታት ዘሎ ኮይኑ ይስማዓኒ ብናተይ ርእይቶ ማለት እዩ። ብደረጃ ኮም ከ ሕጂ ኣብ ነፍሲ ወከፍ ምምሕዳር ከባቢ ሃማመተኤ ክህሉ ኣይክእልን እንድዩ? እዋ። እቶም ኮም ከ ክገብርዎ ዝኽእሉ ነገራት ባዕሎም ናብ ኮም እንድዩ ውሪድዎ ዘሎ፣ ካብ ብደረጃ ሃገር፣ ብደረጃ ዞባ፣ ገለ እንዳበልካ እንዳበልካስ ናብ ኮም፣ ናብቲ ዝደቐቐ ኣካል ወሪዱ ኣሎ እቲ በዓል ኣገባብ ኣበዓዕልኡ። ግን እቲ እዋ። ዝደቐቐ ኣካል ክገብሮ ድኽእል ባዕሉ ዓቕሚ እንዳሃለዎ እንታይ ክገብር ይኽእል ኢልካ ትሓስብ ንስኻ? እዋ፣ እቲ ኮም ከማን እኮ ናይ ገዛ ርእሱ ኣስተዋፅኦ ኣሎ። እቲ ኣስተዋፅኦ ናይቲ ኮም ከማን እኮ ዝለዓለ እዩ። ከመይ እዋ። ተበልክኒ፣ በቲ ዓዲ እኮ፣ እቲ ዓዲ ድመረፆም እኮ ነቲ መንእሰይ ወይ እውን ነቲ በዓላት ንኸማዕርጉ እንተ ደኣ ክኽእሉ ኮይኖም፣ እንታይ ክውድቡ ክኽእሉ ኣለዎም፣ ክፈልጡ ክኽእሉ ኣለዎም። እዋ። ኢልካ ኮም ተጠርኒፍካ፣ በዓል 24 ግንቦት ንዑ ኣምፅኡ፣ ንዑ ኣውፅኡ ጥራይ ዘይኮነ፣ እቲ ዝቕረብ ዘሎ እኮ እኹል ሽሻይ እዩ። ኣኽር ታሪፍ እዩ። እቲ ኮም ግን ነቲ በዓላት ጥራይ ኢሉ ዘይኮነ ክቐርብ ዘለዎ፣ ኩሉ ግዜ እንታይ ከሳትፍ ኣለዎ እውን ክፈልጥ ክኽእል ኣለዎ። ነቲ መንእሰይሲ፣ ኣብቲ ዳስ ምስራሕ ድዩ? እዋ። ብደረጃ ጉጅለታት ፈላሊኻ ከማን ዋላ ብሓባር ኣይኹን እሞ፣ ጉጅለታት ፈሊኻ ዋላ ንእሽተይ ንእሽተይ ስራሕ እንተ ደኣ ኣብኡ ከም ዝሳተፉ ጌርካዮም፣ ኣብቲ ናይ ጽምብል ከኣኒ ብምልኦም በታ መራሒ ጉጅለኦም እንተ ደኣ ጌርካሎም ኣለኻ ኮይንካ፣ ኩላቶም ከኣ ተጠርኒፎም ከም ዝመጹ ኣብኡ እውን ከም ዝሳተፉ ክገብር ይከኣል እዩ። እዚ ግን ኣብ ከምኡ ግን እቲ ንብሎ ዘለና ክስታይ እሱ ግን ዝሑል ኣሎ። ብጣዕሚ በጀካ ኣብቶም ኮሚተ ተጠርነፈ ተደይ ኮይኑ፣ ኣብ ካልእ ዋላ ሓንቲ ተዋሳኢ ነገር የለን። ከምዛ ገነት ክትብላ ዝጸንሐትሲ፣ እዋ። እቶም ኣብኣ እዮም ውሱናት እዮም። እዋ። ፍሉጣት ካብ ሰባት ዓመት እዮም። ናብ ዓመት ማለት እዮም። እዋ። ሕጂ ንምንታይ ኣብቲ ስራሕ ዋላ ኣብቲ ምሕራድ ይኹን፣ ኣብቲ ናይቲ ዳስ ምስራሕ ይኹን፣ ኣብቲ ናይቲ ሓጻዊን ካልእን ዝቕረብ ይኹን፣ ብጉጅለታት ፈሊኻ ከም ዝሳተፍ ነቲ መንእሰይ ተራ ተገይሩ፣ ዓመት ናብ ዓመት ከኣ ግድን ለውጢ ምምጽኡ ኣይተርፍን እዩ ማለት እዩ። እዋ። ሕጂ ኣብቶም ዘለዉ ከማን ለውጢ ክትገብር ክትክእል ኣለካ። እዋ። ኩሉ ግዜ ንሳቶም ተኾይኖም እኮ በታ ሓንቲ ሒዞማ ዘለዉ መንገዲ ተደይ ኮይኖም ክኸዱ ለውጢ ከምጽኡ ዝኽእሉ ይኮኑ። እንተ ደኣ ሰብ ትቐያይር ኣለኻ ኮይንካ ግን ናቱ ሓሳብ ክፈጥር ይኽእል እዩ፣ እቲ ድሒሩ ድመጽእ ሰብ ማለት እዩ። ስለዚ እቲ ሰብ ብደረጃ ጉጅለታት ፈላሊኻ ከማነይ እዋ። ኣብኡ ከም ዝሳተፉ እንተ ደኣ ክትገብሮም ክትክኢልካ፣ ዋላ ኣብ ሓንሳእ ተደይ ኮይኑ ቀስ ብቐስ ግን ኣብኡ ክመጹ ከም ዝኽእሉ፣ ብዛዕባ እቲ ጉዳይ ክፈልጡ ከም ዝኽእሉ። ካልኣይ ነገር ከኣኒ እዋ። ኣብኡ መጺኡ እውን ነቲ ታሪክ ክዝንዝነልካ ዝኽእል፣ ክትንትነልካ ዝኽእል ሰብ እውን ትደሊ። እዋ፣ ኪሎ ምብላዕ ምስታይ ክሓልፍ ክኽእል ኣለዎ። እወ፣ በሊዕካ ሰቲኻ ምውጻእ ጥራይ ኣይኮነን። እወ። ንምንታይ እቲ ዕላማ ከምኡ ተገይሩ ዘሎስ ክፍለጥ ክኽእል ኣለዎ። ልክዕ። ኣብኡ መጺኡ ሓደ ሰብ ዕብይ ዝበለ በዓል ስልጣን ድዩ፣ ነቲ ታሪኽ ከምህረካ፣ ክጉስጉሰካ፣ ኣመጻጽኡ፣ ዝሓለፎ ህይወት ቀሊል ኣይኮነን። ማንም ሰብ ዘይፈልጦ ኣይኮነን። እወ። ኣብ ገገዛውትና ተጋደልቲ ኣለውና፣ ጎረባብቲ መዓት ኣለውና፣ ታሪኽ ዝሰርሑ። እሶም እኹላት እዮም። ዝገበርዎ ዝወዓልዎ እንድሕር ነጊሮምኻ ከማን እኹል እዩ እሱ። ካብ ካልእ፣ ካብ ዓበይቲ፣ ካብ ካልእ ከይተጸበኻሲ፣ ኣብ እዋ። ገዛውትኻ ዘሎ ተጋዳላይ ኣብ ገለ ዝወዓለ፣ ኣብ ካልእ ኣብ ገለ ታሪኻዊ ነገራት ዝወዓለስ ክነግረካ እኹል እዩ። እኹል እዩ፣ ግን ይትግብርዎ ደሞ ኣይትግብርዎን እዮም። ዋላ ሓደ ከመሓላልፍ ዝኽእል ሰብ የለን። እሱ እዩ ዘሎ እቲ ጠንቂ ደኣ እምበር ኣለዉ እኮ ደየለዉ ኣይኮኑን። እዋ። ግን እቲ ጠንቂ እንታይ እዩ ዘሎ እቲ ጸገም? ኣብኡ መጺኦም ከ ከምኡ ይገብሩ ዶ? ኣይገብሩን እዮም። ኦኬ። ኣብ ዝኾነ ይኹን እንድዒ ኣነ ብወገነይ ኣብ ዓዲ ንፋስ ኣብ ዘለኹ እዋ። ከምኡ ገይሩ ታሪኽ ከስንቐካ ወይ እውን ከምኡ ገይሩ ከመሓላልፈልካ ዝኽእል ስጋዛ ሕጂ ዕለት ኣይረኣኹን። እዋ። ሕጂ ምምጽኦም ጥራይ ዘይኮነ፣ ዋላ እውን ምህላዎም ጥራይ ዘይኮነ፣ ከትንትኑልካ ወይ እውን ክዝርዝሩልካ እውን ኣይክእሉን እዮም። እዋ። ስለዚ እዚ ከምኡ ክግበር ክከኣል እውን ኣለዎ ዝብል ሓሳብ ኣለኒ። ባይታ ክጥጣሕ ክፍጠር ክኽእል ኣለዎ። ግድን፣ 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 ግድን ከዓ እምበር። ኣራይ፣ እሺ፣ ነመስግነካ ክብረ ኣብ የቐንየልና። ኣራይ፣ የቐንየለይ። ኣራይ፣ እሺ፣ ዝኸበርኩምን ዝኸበርክንን ሰማዕትና፣ ናይ ሎሚ መካትዒ ኣርእስትና ዝጸንሐ ትሑት ተሳትፎ መንእሰያት ኣብ ኮማዊ ዳሳት ንበዓል ናጽነት ንምጽንባል ዝግበር ኮማዊ ዳሳት ማለት እዩ። እንታይ እዩ ጠንቁ? ኮም ስለ ዘየሳትፍ ድዩ? ሸለልትነት መንእሰያት ድዩ? ወላስ ናይ ወለዲ ጸገም ዝብል እዩ ጸኒሑ። ኣነ ዝተዓዘብክዎ ኣብ ማዓስከር ደንደን ማለት እዩ፣ ኣዝዩ ጽቡቕ ደስ ደብል ኣበዓዕላ ርእየ ኣለኹ። ቅድሚ እዚ ናይ ኮሮና ዝነበረሉ እዋናት ማለት እዩ፣ በብገዛውቲ ተወዲቦም ዝገብርዎ፣ ከምዚ ምምሕዳር ካብ ገለ ከማን ደይኮነ፣ በብገዛውቲ ዝገብርዎ ኣዝዩ ጽቡቕ። መንእሰያት ደቆም ምስኦም ኸዱ፣ ኣቦ ንደቁ ሒዝዎም ዝኸይድ፣ እቶም ንኣሽቱ ቆልዑ ባዕሎም ተወዳዲቦም፣ ገለ ግጥሚ ዘቕርቡ፣ ገለ ድራማ ዝገብሩ፣ ገለ ናይ ብሄራት ዝስዕስዑ፣ ገለ ዝነግሩ ተባሂሎም፣ ኩሉ ተወዳዲቦም ክሰርሑን ባዕሎም ንባዕሎም በብገዛውቲ ኮይኖም ክጽንብሉ ርእየ ኣለኹ። ኣዝዩ ጽቡቕ፣ ደስ ደብል፣ ንኩሎም መንእሰያት ንኣሽቱ ዘሳትፍ ማለት እዩ። ኩሎም ምምሕዳራት ከባቢ ካብዚ ናይ ማዓስከር ደንደን ዝረኣኽዎ ማለት እዩ፣ ኣነ ንዕኦም ስለ ዝረኣኹ ማለት እዩ፣ ተማሂሩ ከምኡ ዓይነት ኣበዓዕላ ናጽነት እንተ ዝገብር ደስ ምበለና ንኩላህና፣ ካብኡ ከዓ ምተማሃርና ኢለ ይሓስብ። ናይ ሎሚ መካትዒ ኣርእስትና ከምዚ ዝሓበርኩኹም ትሑት ተሳትፎ መንእሰያት ኣብ ኮማዊ ዳሳት እንታይ እዩ ጠንቁ? ኮም ስለ ዘየሳትፍ ድዩ? ሸለልትነት መንእሰያት ድዩ? ወላስ ናይ ወለዲ እዩ ዝብል ጸኒሑ። ደዊልኩም ዝተሳተፍኩም ኣቶ ጉዑሽ፣ ሳይሞን፣ ዑቕባይ፣ ገነት፣ ተወልደ መድህን፣ ወዲ ባሻይ፣ ሳሙኤል፣ ኣብርሃም፣ መርሃዊ፣ ዓወት፣ ወዲ ሓደራ፣ ገነት፣ ክብረ ኣብ የመስግነኩም። ኣብ ዝመጽእ ሰሙን፣ ምስ ታሪኽን ኣገዳስነት ኣሰናንድኡን ዝምልከት መደብ ሒዝናልኩም ክንመጽእ ተስፋ ንገብር። ምሳኹም ዝጸናሕኩ ኣስማይት ዳንኤል፣ ብወገን ቴክኒክ ፊልሞን የማነ ምሳይ ጸኒሑ፣ ንፊልሞን የመስግኖ። ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ሰላም ቀንዩ።